ኦኬ፣ ታንክ ዩ፣ ታንክ ዩ። ዶክተር ኢንክዋይሪ። ኣሎራ፣ ኣሎራ፣ ኣሎራ። እስማዕ ክህሉ ተስፋ እገብር። እዛ ታኒካ ይሰርሕ ደላ? ትሰርሕ ክትህሉ ተስፋ እገብር። ምልክት መግበሩለይ። የቐንየለይ ከዓኒ። የቐንየለይ። ወል፣ እቲ ገለ ገለ ተኸታትለ እቲ ትምህርቲ። ሶሪ፣ ኣይትሓዙለይ። ኣገዳሲ ኣስተምህሮ እዩ። መጀመርያ ንሕድሪ ጀጋንና ከመስግን እደሊ። ኩሉ ግዜ ከምዚ ከተምፁ ከለኹም፣ ሕጂ ከዓ ኣገደስቲ ዝኾኑ ሰባት ተምፁ ኣለኹም ማለት እዩ። ከምኡ እውን ጋሻና ዳዊት ገብረ መስቀል፣ ማለት ብሽም እኳ ንፋለጥ ኢና ንኸውን ማለት እዩ። ስለዚ እንኳዕ ናብዚ ደሓን መጻኻ ክብለካ ደሊ። ስለዚ የቐንየልና ንኩሉ ማለት እዩ። ወል፣ ኣነ ገብረ መስቀል እየ ዝበሃል፣ ባይ ዘ ወይ፣ ምናልባት ንትራንስፓረንሲ ክኸውን ኣካል ናይዚ ስኒት ዝበሃል ጉጅለ መጽናዕቲ እየ። በቲ ካልእ ከዓኒ ኣባል ሰልፊ ዲሞክራሲ ህዝቢ ኤርትራ ኮይነ እየ ዝነጥፍ። ምናልባት ዳዊት፣ እንድሕር ዘይትፈልጠኒ ኮንካ ማለት እዩ፣ እቲ ሕቶ እውን ምስኡ ክትኣስሮ ስለ ዝደሊ እየ፣ ግልፂ ንምዃን ማለት እዩ። ወል፣ ሕጂ እቲ ናይ ይኣክል ምንቅስቃስ ብዛዕባኡ ብዙሕ ክምድር ኣይደልን እየ፣ ምክንያቱ ብዙሕ እውን ኣይተኸታተልኩን። ግን ከም ሓፈሻዊ ናይ ህዝቢ ምንቅስቃስ ገይረ እየ ዝርዳእኒ ማለት እዩ። ስለዚ እዚ ናይ ይኣክል ምንቅስቃስ ቅድሚኡ ሕጂ ኣይኮነን ጀሚሩ። ምናልባት ኣብዚ ንዓሚ ዝተፈጥረ ምስ ናይ ኢትዮጵያ ኩነታት፣ እቲ ጉዳይ ንብዙሕ ሰብ ማለት ከስተባህለሉ ስለ ዝገበሮ ጥራይ ድርኺትን ዕምቆትን ረኺቡ ኸውን እምበር፣ ቅድሚኡ ናይ ህዝቢ ምንቅስቃሳት ነይሩ እዩ። ሕጂ እታ ሕቶይ እንታይ እያ? ምስቲ ናይ ህዝቢ ምንቅስቃስ ዝነበረ ቅድሚ ሕጂ ማለት እዩ፣ ምናልባት ንስኻ እውን ትፈልጦም ትኽእል ኢኻ፣ በዓል ጸጋይ ነጋሽ ዝመርሕዎ፣ እዚ ሕጂ ናይ ይኣክል ምንቅስቃስ እንታይ ዝምድናታት ኣለዎ? ብዙሕ ፍልልይ ኣይረኣየንን እዩ፣ ግን ምናልባት ናይ ይኣክል ሓድሽ ምንቅስቃስ ጌርካ ምውሳድ፣ ምስኡ ዘለዎ ዝምድና ኣገዳሲ ስለ ዝኾነ፣ ከመይ ዝበለ ዝምድናታት ኣለኩም ክብል ይደሊ። ደሓር እንታይ ኢልካ መሊሽካ ነርካ? እታ ካልኣይቲ ሕቶይ ማለት እያ። እዚ ምንቅስቃስ እዚ ክሳብ ስዕረት ምልካዊ ስርዓት ክቕጽል ኣለዎ ዝብል ኣመት ሂብካ ማለት እዩ። ሕጂ ክቕጽል እንድሕር ኮይኑ ብኸመይ መገዲ ዝብል ሕቶ ኣሎ ማለት እዩ። ሕጂ እዚ ከዓ ምስቲ ጥርናፌን ኣወዳድባን ዝተኣሳሰር እዩ እሞኒ፣ እንታይ እዩ ሕጂ እቲ ኣብ ባይታ ዘሎ ክውንነት ማለት ሲ፣ እዚ ምንቅስቃስ እዚ ሲ ብኸመይ ክጥርነፍ ዝድለ ዘሎ? ምናልባት ንጹር ክኾነልካ እቲ ሕቶይ፣ ቅድሚ ሕጂ ሕቶታት ነይሩ እዩ። እዚ ምንቅስቃስ እዚ ናይ ህዝቢ ስለ ዝኾነ ከተማዊ ወይ ቦታኣዊ እዩ። መብዛሕትኡ ግዜ ኣብ ሓደ ከተማ ዘለዉ ኤርትራውያን ብሓባር ይቃለሱ፣ ንዕኦም ከዓ ዝውክሎም መሪሕነት መሪጾም ካብ ከተማ ናብ ከተማታት ድሓር ንላዕሊ። እዚ ሕጂ ቦተም ኣፕ ዝበሃል ሓደ ፕሪንስፕል ኣሎ። እቲ ካልኣይ ኣፕሮች ዝመፀ ከዓኒ ሓደ ኣብ ላዕሊ ዝተጠርነፈ ሓይሊ ይፍጠር እሞኒ፣ ዝተጠርነፈ ሓይሊ ንታሕቲ እንዳወረደ መሪሕነት ክምረፁ ዝብል ከም ኣምር ከዓ ነይሩ ማለት እዩ። ኢንቨርትድ ዝኾነ ማለት እዩ። ሓደ ግሎባል ሓይሊ ተፈጢሩ፣ ድሓር እቲ ግሎባል ከዓኒ ንታሕቲ እንዳወረደ ዝቕስቅስ ማለት እዩ። እዚ ሕጂ እዚ ናይ ይኣክል ሲ ኣየናይ ኣገባብ እዩ ዝኽተል ዘሎ? ምክንያቱ ቅፅል እንድሕር ኮይኑ፣ ጥርናፈ ክገብር እንድሕር ኮይኑ፣ ውዳቤ ክገብር ተኮይኑ፣ ማለት ሲ ክጥርነፍ ኣለዎ። ዘይተጠርነፈ ቃልሲ ከዓ ኣይዕወትን እዩ። ስለዚ ንኢሳያስ ከውድቕ እንድሕር ኮይኑ ክሳብ መጨረሻ ክፀንሕ ኣለዎ ትብል ስለ ዘለኻ፣ ከመይ እዩ እቲ ራእይኻ ኣብዚ ጉዳይ እዚ ክብል ዝደሊ ማለት እዩ። እታ ካልኣይቲ ሕቶ እያ። እዚ ሕጂ ካልእ ምናልባት ምስዚ ተኣሳሰረ እንድዩ፣ ካብቲ ልዒልካ ዝነበርካ ሕጂ ማለት እዩ። ብዙሕ ግዜ እዚ ብኤርትራ ዘሎ ኩነታት እዚ ስርዓት ዝፈጠሮ ኢና ንብል ማለት እዩ። ርዱእ እዩ ንሱ። ኣብ ኤርትራ ሓደ ዲክታተር ስርዓት ስለ ዘሎ ምስኡ እተተሓዘ ኩሉ እቲ ኣብ ኤርትራ ዘሎ ኩነታት ሕጂ ፍፁም ብትከት ናይ ሕብረተሰባዊ ማለት ብኩሉ መልክዑ ዘሎ እቲ ስርዓት እዩ ገይርዎ ክበሃል ይከኣል ይኸውን። ግን እቲ ስርዓት ንበይኑ ከዓ ኣይኮነን ማለት ስርዓት ስኹም ይገብር ኣሎ። እቲ ዝተረፈ ኸኒ እንታይ ታርኡ ኣብዚ ዝብል ሕቶ ምርኣዩ ኣገዳሲ ኮይኑ ይስምዓኒ ማለት እዩ። ብዙሕ ግዜ ነቲ ስርዓት ኢና ነሳብቦ እሞ ግን ንሕና ከዓ ክንገብርና ካብ ምግባር ምናልባት ኤክስኪዝ ንፈጥር ኢና ብዙሕ ግዜ ኮይኑ ይስምዓኒ። ስለዚ ደንበ ፍትሒ ዝበሃል ብሓፈሽኡ እንታይ ሓላፍነት ይወስድ ኣብዚ ጉዳይ እዚ? ብፍላይ ሕጂ ምሳኻ እየ ከተኣሳስሮ ደልየ። ንስኻ ዓብዪ ናይ ገድሊ ተጋዳላይ ኢኻ። ሕጂ ብዙሓት ከምኻ ዝኣመሰሉ ከዓኒ ኣብዚ ጉዕዞ ነዊሕ ጉዕዞ ማለት እዩ ቅድሚ ናፅነት ጀሚርካ ክሳብ ድሕሪ ናፅነት ምናልባት ኣክቲቭ ኮይኖም ዘይረኣዩ ብዙሓት ከማኻ ሓያላት ተቃለስቲ ከም ዘለዉ ፈልጥ የመኒ። እቲ ኣብ ኤርትራ ወሪዱ ዘሎ ብትከት ሲ ሓላፍነት ናህና ምዃኑ ነብሰይ ወሲኸ ማለት እዩ ምዃኑ ሲ ማለት ሲ ከመይ ትርእዮ? ኣነ ከምኡ ዝብል ኣለኒ። ንሕና እውን ሓላፍነት ኣለና። ስለዚ ሲ ንኩሉ እቲ ኣብ ቃልሲ ዝፀንሐ ሓላፍነት ክወስድ ኣለዎ ዶ ትብል ሕቶ እያ ዘለሃኒ። እቲ ካልእ ምናልባት ተኣሳሰረ እዩ ኩሉ እቲ ፖለቲካ ውድባት ምህላወን ኣገዳሲ እዩ። ድሓር ከዓኒ እሳተን ዘለዋ ህይወት ንዓና እዩ ዘንፀባረቕ፣ ንዓና ይመስል ዝበልካዮ እሰማምዓሉ እየ። ይኹን እምበር ሕጂ መራሕቲ ከዓኒ ሓላፍነት ስለ ዘለዎም ሲ ንፖለቲካ ውድባት መሪሖም ዝንቀሳቐሱ ዘለዉ ሲ መሪሕ ተራ ክፃወቱ ኸ የብሎም እንድዮም? እሱ ከዓ እንታይ ማለት እዩ? እቲ ህዝቢ ሕራይ ድሓን ግን እቶም መራሕቲ ኸኒ እዚ ሕጂ ኣብ ደንበ ተቃውሞ ዘሎ ክውንነት ንስኻ እውን ብዝያዳ ትፈልጦ ማለት እዩ። ናይ መሪሕነት ውድቀት ወይ ከዓ ሊደርሽፕ ፌይለር ዳ ኣይኮነን። ስለዚስ ህዝቢ ምናልባት ንዑ ክዕርዮ ኣይክእልን ንብል ንኸውን፣ ግን ውድባት ምህላወን ኣገዳሲ ዋላ እንተበልና ሲ ቀዳምነት ኣብ ምስራዕ ዘለዎም ፀገማት ንባዕሉ ከይተዓረየ እቲ ውድባት ምህላው ዓንቃፊ ክኸውን ኣይኽእልን ድዩ? ባይዘወይ እተን ውድባት ብዙሕ ግዜ ኣለዋ ስለ ዝበሃል ነቲ ዝቃለስ እውን ከም ሰተን ኣለዋ ዝብል ስምዒት ይሕድር ይኸውን እምበር ብዓይኒ ዓቕምን እቲ ኩሉ ኩነታተን እንድሕር ርኢኻ ኣድማዒ ዝኾነ ስራሕ ክሰርሓ ዝኽእላ ኮይና ኣይስምዓንን ማለት እዩ። ምክንያቱ ብዙሕ ሰዓብቲ ዘለዎም ኮይና ኣይስምዓንን። ድሓር ኣብ ቀዳምነታት ምስራዕ ከዓኒ ብዛዕባ እቲ ፍልልያት ኣብ ኤርትራ ክገብሮ ዝደልያ ራእይ እንድሕር ደኣ ኮይኑ ሕጂ ኣብ ኤርትራ ዘሎ ኩነታት ከይተለወጠ እቲ ራእየን ከተግብራ ይኽእላን እየን። ስለዚ ኣብ ኤርትራ ዘሎ ኩነታት ንምልዋጥ ከዓኒ ናይ ሓባር ቃልሲ ምክያድ ክሕለፍ ዘይከኣል ነገር እንዳሃለወ ብንኣሽቱ ነገራት ንንሕድአን ጣፋነናሲ እንታይ እዩ እቲ ፀገም ትብል? ካብ ተመክሮኻ ተበጊስካ እዚኣ ኣተበልካና ከዓ ፅቡቅ መስለኒ እሞኒ ንዐአን እውን ይሕግዝ እዩ እቲ ዝበልካዮ ናይ ሰርቫይቫል ሕቶ እንድዩ። ክህልዋ እንድሕር ኮይነን ፅባሕ ንግሆ ኣብ ኤርትራ ታራ ክፃወታ እንድሕር ኮይነን ሲ ሕጂ ክተሓባበራን ናይ ሓባር መቃለሲ ባይታ ክፈጥራን እውን ግቡእ እዩ ዝበልካዮ ዝሰማማዓሉ እየ። ግን ከዓኒ እንታይ ትብለና ብዛዕባ እዘን ውድባት ዘሎ ድሕረ ባይታ ኣብ ግምት ብምእታው ማለት እዩ። ኣነ ሕልካ ከውነ ሶሪ ኣይትሕዝለይ። ብካልእ ዳሕራይ ኣብ ርእይቶ ምስ መፀ ክንዘራረብ ንኽእል ኢና። እዚ ናይ ስኒት ምስዚ ናይ ይኣክል ማለት ሲ ስኒት ሓደ ከም ዝበልካዮ ስለ ዝኾነ ግን እቲ ፕሮዳክት ናይ ስኒት ይኣክል ክጥቀመሉ ይኽእል እዩ እሞኒ ነዚ ኣወዳድባ ኹን ንካልእ ማቴርያል ኣሎ እዩ ማለት እዩ። ስለዚ እቲ ማቴርያል እውን ክጥቀሙሉ ይኽእሉ እዮም። ምቕባል ዘይምቕባል ዘይኮነ ሲ ዝኾነ ኣይተም ካብቲ ስኒት ዘቕረቦ ዝኾነ ነገራት ክጥቀሙሉ ይኽእሉ እዮም እሞ ኣብ ኣወዳድባ እቲ ሮድማፕ ክጠቕሞም ይኽእል እዩ ዝብል እምነት ኣለኒ። ዳሕራይ ግን እዚ ብዛዕባኡ ክንዛረብ ንኽእል ኢና። የቐንየለይ። ኦኬ፣ ትሰምዑኒ ዘለኹም? ሓደ ሓደ። ኦኬ። Alright, alright, alright. Thank you ዶክተር። ፈሊጠካ ኣለኹ። ዋላ ብኣካል ተራኺብና እንተዘይተዘራረብና I know you። ስለዚ thank you ንሕቶታትካ። ብዙሕ ሕቶታት ኢኻ ኣቕሪብካ። Hopefully ሚስ ኣይገብርን፣ ግን እቲ ብቐዳምነት ብዛዕባ ናይ ይኣክል ምንቅስቃስ ብዙሓት ክሌም ዝገብርዎ ኣለዉ። ከመይ ኢሉ ጀሚሩ፣ እንታይ ኮይኑ፣ እንታይ እዚ። ኣነ ሕጂ ንዓይ እኩብ ድምር ናይ ኩሉ ናይ ህዝብና ኣቐዲሙ ክኸይድ ዝፀንሐ ቃልስታት እዩ። ግን ዝኾነ ይኹን ማሕበራዊ ተርእዮ ንክረአ ከም ስፓርክ ኮይኑ ኢግናይት ዝገብሮ ነገር ኣሎ ኩሉ ግዜ። ሕጂ ኩላትና ምናልባት እቲ ኢሳያስ ኩሉ ነገር ንወያኔ እንዳሰከማ ከይድ ነይሩ። ኣብ ውግእ ኣለና፣ ከምዚ ዶ፣ ከምዚ ዶ፣ ከምዚ ዶ። ሕጂ ሓደ ግዜ እዚኣ ወያኔ ትበሃል ዘላ ነገር እንተ ደኣ ተፈቲሓ፣ the genie is gonna be out of the bottle ንብል ነርና ኢና። እንታይ ብየናይ ኣገባብ እዩ ነዛ ሃጓፍ እዚኣ ክመልኣ? ንሳ እታ ፕላግ እያ ነይራ፣ ንሳ ነታ ጥርሙዝ ዓፅያታ ነይራ። እታ ነገር ምስ ኣልገሰት ግን ኢሳያስ didn't have any way። ዳሕራይ ኤርትራ ከይተዳለወት ከላ ዝመፀ ዴቨሎፕመንት እዩ እዚ። ማለት ኢሳያስ ዋላ ወያኔ ክትወድቀሉ ንዓመታት ምህለል እንተነበረ ብዘይተፀበየ ኣገባብ መፅያ። ሕጂ ኣብቲ ኤርትራ ከዓ ኣዝያ ተዳኸመትሉ ኩነታት መፅያ። ሕጂ ንሕና ዋላ ካብዚ ዝተረኽበ ሰላም በነፊት ክንገብር ከማን ኣይንኽእልን ኢና። The most is dumping ground ናይ ኣቑሑት ናይ ኢትዮጵያ ኢና ክንከውን። ኣብኡ ከዓ ብዝህሉ ናይ ሃርድ ካረንሲ ምቅያር ዝኾነ ይኹን ንግዲ ከተካይድ ከማን ኣይትኽእልን፣ ኣሸጋሪ እዩ። ንኣብነት ዋላ እታ መጀመርታ ምስ ጀመረት በንዚና ኣቱ ነይሩ፣ ቀልጢፎም ጠጠው ኣቢሎም ኢትዮጵያ ንበንዚና ናብ ኤርትራ ምእታው። ስለምንታይ? ሃርድ ካረንሲ ስለ ዝገዝእዎ ክኣትዉ ኣይደለይዎን። እቲ ካልእ ኣቑሑት እውን ከምኡ እዩ። መብዛሕትኡ ግዜ ናይ ኤርትራ ክኣትዉ ከለዉ እንታይ ሒዞም ይኸዱ ነይሮም? ዘይ ናይ ኤርትራ ኣቑሑት ካብ በዓል ዱባይ ዝመፅእ ኤሌክትሮኒክስ ሒዞም ንኢትዮጵያ ይኸዱ ነይሮም። ሕጂ ዋላ እታ ድሌቱ ተማልአት ኮይና እንተተሰማዓቶ ኢሳያስ ከምቲ ዝተፀበዮ ከም ዘይኮነት I think ክንሰማማዕ ንኽእል ኢና ኣብዚ። ግን እቲ ምስኡ ተተሓሒዙ ዝመፀ ብፍላይ ነቲ ልዕላውነት ናይ ኤርትራ ድሃርም ነገር ኢሳያስ out of control ከይዱ ብድዕኡ ከምዚ ንኤርትራ ኣብ ጅቡኡ እቲ ናብ ዝኾነ ቦታ ሒዝዋ ክኸይድ ዝኽእል ኮይኑ ተሰሚዕዎ ክሳብ ንስልጣን ንኣቢ ምሃብ ክሳብ ሓደ ህዝቢ ኢና ወንታይ ወንታይ ብዙሕ ነገራት መፅእ። ሕጂ እዚ ኩሉ ንዛረበሉ ይነበርናን ማለት ኣይኮነን፣ ግን ብዙሕ ነገራት ተኣኻኺቡ ወሊዕዎ ነቲ ኩነታት። ህዝቢ ኣብ ትሕቲ ኢሳያስ ከይዱ ሽግራቱ ክፍታሕ ከም ዘይኽእል ዓጊቡ። ኣብዚ እቲ ይኣክል ዝበሃል ነገር መፅኡ። ሕጂ እንታይ ይሓጊዝና? እቶም በብወገንና ዝተፈላለየ ነገራት ንገብር ነበርና ኣንፃር ስርዓት እዚ ኣብ ሓደ ኣኪብና። ሕጂ ብርእይቶይ ይኣክል ንውሱን ሸነኻት ናይ ህዝቢ ኤርትራ ጥራሕ ዝምልከት ነገር ኣይኮነን። ኩላትና ኢና ዓቢና ንእሽቶና ሰብኣይና ሰበይትና ንኣክል ንብል ዘለና። ኣብ ውድብ ይሃሉ ኣይሃሉ፣ ኣብ ካልእ ሲቪክ ኦርጋናይዜሽን ይሃሉ ኣይሃሉ ንኩላትና ጠርኒፉና እዩ በሃላይ እየ ኣነ። ሕጂ ብርእይቶይ እቶም ነናቶም ስርርዓት ወይ ድኳናት ዘለዎም ዝተፈላለየ መልክዑ ሲቪክ ኦርጋናይዜሽን ድዩ ገለ ድዩ ገለ ድዩ ዳይረክትሊ ኦር ኢንዳይረክትሊ ኣብዚ ምንቅስቃስ እዚ ይሳተፉ ኣለዉ ዝብል እምነት ኣለኒ ኣነ። ግን እዚ ማዕበል እዚ ነቲ ካልእ ኤንቲቲስ ከፍርስ ወይ ክትክኦ ዝመፀ ነገር ኣይኮነን። ኣነ ኣብዞ ንሰማማዕ ንኽእል፣ ኣነ ከምኡ ዝብል እምነት የብለይን። ሕጂ እቲ ናይ በዓል ፀጋይ ነጋሽ ዝበልካዮ I don't think ንሳቶም ከመይ ክቕፅል ኣለዎ እቲ ኣሰራርዓ እዩ ሪዘርቬሽን ዝህልዎም እምበሪ፣ as far as I know ኣንፃር እዚ ናይ ሓፋሽ ናይ ህዝቢ ሰፊሕ ምንቅስቃስ እዮም ዝብል እምነት የብለይን። I never heard that። ግን ከመይ ክቕፅል ኣለዎ፣ ከመይ ክስራሕ ኣለዎ፣ እንታይ እዩ ክገብር ዘለዎ? ሕጂ እቲ ዝበልካዮ እቲ ናይ ግራስሩት ቦቶም ኣፕ ዝበሃል ነገር እዚታት ኣሎ። ኣነ ግን ኣብዚ ኮንሰፕት እዚ ብዙሕ ግዜና እንተዘየጥፋእና ዝሓሸ እዩ በሃላይ። ኣብ ተግባር እንተተኮርና ናትና ኣቴንሽን ቀዳማይ ፀላኢና እንተኾነ እንድሕር ኣብኡ ኣተኪርና ክንቃለስ ክኢልና እቲ ካልእ በናና እዩ በሃላይ እየ። ሕጂ less inward looking ክንከውን ኣለና እንድሕር ትርዳእና ሃለኻ። ብካልእ ኣዘራርባ እንድሕር ንውሽጥኻ ጥራሕ እንዳጠመትካ ትኸይድ ኮይንካ እንዳተዳኸምካ ነንሕድሕድካ እንዳተባኣስካ ኢኻ ትኸይድ። We have an enemy, let's focus towards the enemy። ከምኡ ዝብል እምነት እዩ ዘለኒ። ዳሕራይ ኣብ ውሽጥና ዝፍጠር ሽግራት ከዓ ዋናታቱ ክንከውን ክንክእል ኣለና፣ ብግቡእ ክንፈትሖ ክንብገስ ኣለና። እቲ ብዛዕባ ምጥርናፍ ናይዚ ይኣክል ዝብል ምንቅስቃስ I think ኣስፊሐ ተዛሪበ ነይረ። ቀንዲ ዘረባይ ከማን ብዛዕባኡ እዩ ነይሩ። ሕጂ እቲ ቀንዲ ሕማማት ኣብ ከተማታት እዩ ዝካየድ ዘሎ። እቲ ኢኒሻቲቭ፣ እቲ ተበግሶ ናይ ምውሳድ ጉዳይ ኣብ ታሕቲ ክቕፅል ክግበር ኣለዎ ዝብል እምነት ኣለኒ ኣነ። ንምንታይ እዚ ዘለናዮ ስቴጅ ብፍላይ ህዝቢ ነብሱ ሓራ ደውፅኣሉ ዘሎ ግዜ እዩ። ምናልባት ንገለገሌና ብዙሕ ደይስምዓና ነይሩ ክኸውን ይኽእል፣ ግን the regime is so oppressive፣ ብጣዕሚ ጨቋኒ እዩ ነይሩ። ኣነ ክሳብ ሰብ ተኣኪቡ ከም ድላይ ዘይዛረብ፣ ሰብ ተኣኪቡ ናይ ኣኼብኡ ስእሊ ክወስድ ዘይክእለሉ፣ ኣነ እንዳተሓላለወ ዝኸደሉ ኩነታት ኢና ነርና። ነዚ ነፍርሶ ኣለና። ንቐፅል፣ እዚ ይዕነው ይኺድ ይቐፅል። እቲ ሰብ ኣብ ተራፒ ይእቶ፣ ነብስና ሓራ ነውፅእ ማለት እዩ ኩላትና። ገና እቶም ምስ ይግደፍ ዘለዉ እውን ክፅንበሩና ምድፋእ። ሕጂ ካብቲ ከተማታት ንላዕሊ ብርእይቶይ ከም ተዘላይነቱ ክስራዕ ክኽእል ኣለዎ በሃላይ እየ። ንምንታይ ስራሕ ከተካይድ ተኾንካሲ ከይተሰራዕካ ከተካይድ ኣይትኽእልን። ግን ኒድ ቤዝስ ክኸውን ኣለዎ። ከምዚ ፖለቲካል ኦርጋናይዜሽን ናይ ምፍጣር ስትራክቸርስ ኣድላይ ኣይኮነን ዝብል እምነት ኣለና። ኣነ ግን ክስራዕ ክኽእል ኣለዎ። ሕጂ እቲ ኣሰራርዓ ግን ብዝተኻእለ መጠን ፍላት ክኸውን፣ እቲ ሓላፍነትን እቲ ቀንዲ ሓይልን ኣብ ታሕቲ ኮይኑ ክቕፅል፣ ንምንታይ እቲ ህዝቢ ክሳተፍ ንክኽእል ማለት እዩ። ካብኡ ሓሊፉ ግን እቲ ዋላ እዚ ምንቅስቃስ እዚ ክቕፅል ኣለዎ እንትበልኩ መተካእታ ናይተን ካልኦት ውድባት ኣይኮነን ኢለ ነይረ። መተካእታ ናይቲ ካልእ ስርርዓትና ኣይኮነን፣ ግን ምስኡ ሓቢሩ ናብ ናሽናል ፎርም ኦፍ ሊደርሽፕ ከቕውም ክኸይድ ከም ዘለዎ ይኣምን ኣነ። ኦፍ ኮርስ እዚ ባህላ እዚ ካብ ክትገብሮ ብተግባር ክትትርጉሞ ክትዛረበሉ ቀልል። ንምንታይ ኣብ ናይ ሬፕሬዘንቴሽን ሕቶ እንድሕር ክመፅእ ኮይኑ ብዙሕ ሃርድልስ ኣለዎ። እዚ ኩላትና ዝነበርናዮ ተመክሮ ስለ ዝኾነ ኣነ ግን ብፍላይ እተን ውድባት ቁሩብ መስርዕ ክሕዛ እንድሕር ክኢለን ኣብቲ ማሕበራውን ፖለቲካውን ቁጠባውን ዝህልወን ርእይቶታትን ፍልልያትን ተመርኪሰን እንድሕር ክስርዓ ክኢለን፣ እቲ ግርጭታት ንምስርዑን ንምውጋንን ከኽእለና ይኽእል እዩ። ናብዚ ክኸዳ ድየን ውልሲ እንድሕር ዘይከዳ ኮይነን ከዓ I think እዚ ዝኸይድ ዘሎ ምንቅስቃስ ክዕገሰን ኣይኮነን። ግን ደጋጊመ ንነግሮ ነይረ ነዚ ገዛ፣ እዘን ውድባት እዚኣተን ናትና ሪፍሌክሽን እየን። ከመይ ኢለን ክቕፅላ ኣለወን? ለውጢ እንድሕር ዘድሊ ኮይኑ ናትና ሓላፍነት እዩ። ካልእ ዝጠቐስካለይ ብዛዕባ ኣነ እንታይ ይገብር ነይረ፣ ምናልባት ብዙሕ ኣገዳሲ ኣይኮነን፣ ግን ብዛዕባ እቲ ዝተፈጥረ ኩነታት ሓላፍነትና እንታይ እዩ? I think, I hope ብዛዕባ እዚ ጉዳይ እዚ ካልእ መዓልቲ ዝያዳ መግለፂ ክህብ። Of course ኣብ ተጋድሎ ሓርነት ኤርትራ ኣብ ሰንሲቲቭ ቦታታት ስለ ዝነበርኩ፣ ብፍላይ ኣብ ካድሪ ስኩል ነይረ፣ ኣብ ክፍሊ ተዓሊም ነይረ፣ ኣብ ክፍሊ መፅናዕቲ ናይ ተጋድሎ ሓርነት ኤርትራ ነይረ፣ ዳሕራይ ጠቕላላ ኣካያዲ ናይ ሓማሴን ነይረ ንግዜኡ። ብዙሕ ዝፈልጦ ነገራት ኣለኒ ዶ? እወ። ኣነ ግን ኣብቲ ዝካየድ ዝነበረ ቃልሲ ይኹን ብድሕሪኡ ዝተራእየ ምዕብልናታት፣ እሞ ኣብዚ ምውዳቕና ንስከሞ ሓላፍነት ኣሎ ዶ? እወ ኣለዎ። ኣነ ከም ተምሃራይ ንብዙሓት ተምሃሮ ኣብ ኤርትራ ምእንቲ ሃገሮም ክቃለሱ ብዙሕ ተንቀሳቒሰ እየ ኣብ ኣስመራ። ኣነ ዋላ ኣብ ሜዳ ከለኹ እውን ካብ ሓማሴን ገባር ክስለፉ ብዙሕ ተኣሽሙ ንገብር ነርና። ሕጂ you remember ኣብ ጋሽ ሰኣተና ኣብ ሱዳን ኣብ ሩባ ጋሽ ከለና ክሳብ መወዳእታ ክንፀንሕ ዘገደደና እቲ ብሓይሊ ዝተሰለፈ ተጋዳላይ ኣብዚ ገዲፍናዮ ክንከይድ ኣይኮናን ዝብል እምነት ጥራሕ እዩ። ኣዘርዋይስ እቲ ዝሰዓበ ክገጥመና ዝኽእለሉ ካብኡ ዝኸፍአ እውን ክጋጥመና ከም ዝኽእል ኣፅቢቕና ንርድኦን ንፈልጥን ነርና ኢና። ግን ብኡ ጥራሕ ሓላፍነትና ተፃዊትና እቲ ዝግበኣና ጌርና ሓላፍነት ኣይንስከምን ኢና ንብሎ ነገር የለን። ኣነ ኣበይ እዩ እቲ ጌጋታት ተገይሩ? I understand it very, very well። ኣብዚ ከነምፅኦ ግዜ ክወስደልና ስለ ዝኾነ ምስ ሕድሪ ጀጋኑ ኦልሬዲ ገለገለ ዝተዛረብኩሉ ነገር ኣሎ። ሓደ መዓልቲ መፅአ ክዛረብ ድልው እየ። ግን ሓላፍነት ዘይንወስደሉ ምኽንያት ክህልው ኣይክእልን እዩ። ንምንታይ? ንፍተዎ ንፅላኣዮ ኣብቲ ቃልሲ ነርና። ኣብቲ ቃልሲ ከመይ ከይዱን ከመይ ተወዲኡን ከዓኒ ኣበይ ንኣስ ሓላፍነት ኣለና። ግን እቲ ኩሉ ሰብ ክርድኦ ዘለዎ ከዓ እቲ ንዓይ ተመሊሱ ሕጂ ብፍላይ ኣፀቢቐ ክሓስበሉ ከለኹ እቲ ፈተነ ብፍላይ ኣብ ተጋድሎ ሓርነት ኤርትራ ኣዝዩ ሓያል እዩ ነይሩ ናብዚ ኩነታት እዚ ንኸይንወድቕ። ግን ታሪኽ ምስ ፈተነ ኣይነበረን በሃላይ ኣነ። እቲ ቅድሜና እቲ ስልጣን ተቋፃፂሩ ዝፀንሐ ኣብ ክልቲኡ ውድባት ኣብ ተጋድሎ ሓርነት ኤርትራን ህዝባዊ ግንባርን ካብ ዓቕምና ንላዕሊ ነይሩ። That's why we failed፣ ፌል ጌርና። እቲ ድሕሪ እቲ ፌል ምግባርና ግን እንታይ ክግበር ይከኣል ነይሩ? ሕጂ እንታይ ተገይሩ? ኣብዚ ክንካትዓሉ ንኽእል ኢና ግዜ ወሲንና። ግን እቲ ናትና ወለዶ ከምዚ እቲ ጉዳይ ዘይረኣዮ፣ ሓንቲ ነገር ዘይገበረ ኮይኑ ክረአ ቁኑዕ ኮይኑ ኣይስምዓንን እዩ። ኣነ ንምንታይ ገለገለ ነገራት ናይ ብሓቂ ካብ ዓቕምና ንላዕሊ ነይሩ። እቲ ሰውራ ካብ ዓቕሙ ንላዕሊ ነይሩ። ንምንታይ ምስ ኣጀማምራ ናይቲ ሰውራን ዝተራእየ ዴቨሎፕመንት ዝሰዓቦ ምዕብልናታትን እቲ ኣውትካም ክውስኖ ናይ ግድን ነይሩ። ዳሕራይ ኣብ ስደት ምስ መፃእና ከዓ ገለገለ ፈተነታት ነይሩ፣ ግን ኮላፕስ ገይሩ። እቲ ኮላፕስ መግበሪኡ ምኽንያታት እውን ርዱእ እዩ። ብኣጠቓላሊ ግን ክንዓብን ነቲ ሒዝናዮ ዝወፃእና ካብ ሜዳ ተመክሮታት ክንሰግሮን ኣይበቓዕናን። In a nutshell ንግዚኡ እዚኣ ከም መልሲ ክትወስዳ ደልየካ። ኣብ ዝመፅእ ግን ብዝያዳ ብዝርዝር ክንዘራረብ ንኽእል ኢና። በዚ ዋላ እቶም ኣብ ህዝባዊ ግንባር ነበሩ፣ ዋላ ተጋድሎ ሓርነት ኤርትራ ነበሩ፣ የስ፣ ኩላትና ንስከሞ ሓላፍነት ኣለና የለን ማለት ኣይኮነን። ግን ብግቡእ ከዓ ክንርድኦ፣ ንምንታይ እቲ ኣረዳድኣና ንመፃኢ ጉዕዞና ክሃስዮ ስለ ዝኽእል። ብፍላይ ኣብቲ ተራ ዝበልካዮ ሕጂ ክኣቱ፣ ተራ ናይቶም ኣብ ውድባት ዘለዉ ድዮም ኣብ ቃልሲ ዝተሳተፉ ድዮም? ብርእይቶይ ኤርትራ ዝኾነ ይኹን ይዕበይ ይንኣስ ዓቕሚ ክትከስሮ እትኽእል ዘኽእላ ኩነታት ኣይኮነትን ዘላ። ይዕበ ይንኣስ እቲ ኩሉ ዝተጠርየ ተመክሮታት ኣብ ቃልስና ንረብሓ ህዝብና ክንጥቀመሉ ብጣዕሚ ኣገዳሲ እዩ። ሕጂ እቲ ኣበጋግሳ ካብዚ ኮይኑ እቲ ናይ ብሓቂ ክመርሕ ዝኽእል ዓቕምታት ዘለዎ ሓንጎላት ክመርሓና ቁሩባት ክንከውን ኣገዳሲ እዩ። ደሓር እቲ ኩላትና ክንርድኦ ዘለና ከም ሰባት መላእኽቲ ኣይኮናን። ከም መላእኽቲ ክንከውን ኣይንኽእልን ኢና። ኣበሳ ዘይብሉ ሰብ ምድላይ ይጠቕምና ኣይኮነን። ኩላትና ነናትና ኣበሳ ኣለና። ክሳብ እቲ ዝኾነ ሰብ ነቲ ንሰርሖ ንደልዮ ዘለና ክሰርሕ ዝኽእል፣ ከድምዕ ዝኽእል ዝኾነ ኣብ ረብሓ ናይቲ ቃልሲ ከነውዕሎ ክንብገስ ክንክእል ኣለና። ድሓር ኢማጂን ሓንቲ ነገር ክጠቕሰልካ ኣብዚ ክሳብ ሎሚ ከም ሞራል መራሕትና እንፈልጦም ሰባት የብልናን። ሞራል መራሕቲ ማለት እዩ ብተመክሮኦም፣ ብቃልሶም፣ ብተኣማንነቶም ኣብ ቅድሚ ኩላትና ዘመስከሩ እሞ ተዛሪቦም ክንሰምዖም እንኽእል፣ እንተተፈላለና ክዓርቁና ዝኽእሉ፣ ናብ ሓደ ከምፁና ዝኽእሉ ከምዚኣቶም ዓይነት ሰባት ክንፈጥር ኣይከኣልናን ከም ህዝቢ ከም ሃገር። ዋይ ገለገለ ሸነኻቱ ናይ ኢሳያስ ተዕሽም እዩ፣ ናይ ኢሳያስ ስርሓት እዩ። ግን ንሕና እውን ነቶም ክመርሑና ዝኽእሉ ክንከላኸለሎም ኣይከኣልናን፣ ከነዕብዮም ኣይከኣልናን። እዚ ከምዚ እንዲ ሰራቂ፣ እዚ ከምዚ እንዲ ሓሳዊ፣ እዚ ከምዚ እንዲ በዚ ሃገር ክንሰርሕ ኣይንኽእልን ኢና። We have to be realistic። እቶም ናይ ብሓቂ ክመርሑ ዝኽእሉ ክብሮም ክሕለወሎም፣ ክመርሑና ዕድል ክወሃቦም ናይ ግድን እዩ። ድሓር እቲ ሃገር ዝገብረና ነገራት ክንሕልዎ ክንክእል ኣለና። ሓደ እቲ ከም ህዝቢ ኩላትና ኤርትራውያን ምዃንና፣ ክልተ ንሃገርና ነፍቅራ ምዃንና፣ ሰለስተ ሃይማኖታዊ እምነታት እነኽብሮን እንስዕቦን ዘለና ህዝቢ ምዃንና፣ ባህልን ልምድን ዘለና ህዝቢ ምዃንና፣ all this እዚ እቲ ሃገርን ህዝብን ዝገብረና ካልእ ኣይኮነን። ኩላትና ከዓ ከም ሓደ ህዝቢ ተቃሊስና መዘና ዘይብሉ መስዋእትታት ከፊልና እዚታት እዩ። ሕጂ ኣበይና ፌል ንገብር ዘለና? ኣብቲ ኣካይዳና ምጉጅጃል ዝፈቱ ስለ ዝኾነ፣ ኣካይዳና ነንሕድሕድና ምንዕዓቕን ምንእኣስን ዝፈቱ ስለ ዝኾነ፣ እሱ እዩ እቲ ቀንዲ ፀገምና። ኣብዚታት ክንመሃሮ ዘለና ብዙሕ ነገራት ኣሎ። መራሕቲ እንድሕር ደድመፁ ትቕንፅሎም ኮይንካ መራሒ ክህልወካ ኣይኮነን። ኣብ ሓደ ዓዲ ሲ ከም ንእሽቶ ዕላል ክትኮነና ሓደ መራሒ ሰብኣይ ነይሮም። ሕጂ ኣኼባ ባይቶ ተገይሩ ናይቲ ዓዲ ኩሎም ዋጭ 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 ኢሎም ምስማዕ ኣብዮሞም። ሓደ ጉድ ተበሉ ኣብዮሞም። ሓራ መወዳእታ እንታይ ኢሎም፣ ደቀይ በሉ ኩልኹም ምሁራት ኩልኹም መራሕቲ ግበርኩም ኢሎም ዓዶም ገዲፎም ኢሎም ከይዶም ይበሃል። ሕጂ ናይ ከምኡ ዓይነት ነገራት ኣለና ኣብዚ ሕጂ ንነብሮ ዘለና ኩነታት። እቶም ክመርሑ ዝኽእሉ ከነለልዮም፣ ክመርሑና ዕድል ክንህቦም፣ ክንጥርነፍ ክንክእል ኣለና። ምጉጅጃል is not gonna take us anywhere። ዝኾነት ሃገር ንፍልልያታ ጥራሕ እንዳጠመተት ትኸይድ ተኾይና ሃገር ክትከውን ኣይትኽእልን እያ። ኣብቲ ዝእክበና፣ ኣብቲ ሓደ ዝገብረና ነገራት እንዳሓየልና እንዳተኮርና ክንከይድ እሱ ጥራሕ እዩ ዘዋፅኣና በሃላይ እዩ። Thank you ዶክተር፣ hopefully መሊሰልካ ኸውን። ኣለኹ ዶ? ስማዕ እንተልየ ሓተ ሓተ እስከ በሉና። ሓውና ዳዊት ክንሓቶ ከዓ ማለት እዩ። ዳዊት ሓወይ የቐንየልና። ፅቡቕ ኢኻ ትምህረና ዘለኻ። ስማዕ እንተልየ እሞ ታታኒካ ከይትኣቢ ስእሊ ሃለውሎ ከይብል። ኣነሲ እንታይ ኣብቲ መግለፂ ዝሃብካዮ ዳዊት፣ ሓደ እቲ ስኽፍታኻ እዚ ናይ ይኣክል ምንቅስቓስ ስለምንታይ እዩ ፌይል ዝገብር ዘሎ ዝብሉ ነገራት ከተስምረልና ፈቲንካ ኢኻ፣ ብገለ ሸነኻቱ ማለት እዩ። ብኸመይ ከዓ ክንእርሞም ንኽእል ዝብል ነገር ከዓ ከተስምረልና ፈቲንካ ኢኻ፣ ብገለ ሸነኻቱ ማለት እዩ። እቲ ዓንቲ ንዓይ ስትራይክ ዝገበረት ነገራት መግለፂኻ፣ እዚ ናይ ይኣክል ምንቅስቓስ ንስርዓት ህግደፍ ይስዕር ማለት ኣይኮነን። እንታይ ደኣ ንትካላቱ ንኣሰራርሑ ዘናእስ እዩ ክትብል ገሊፅካ ዓንተ ወይ ማለት እዩ፣ እንተ ደኣ ዘይተጋግየ ማለት እዩ። ሕጂ እዚኣ እንታይ ማለት እያ? ቁሩብ ከተብርሃልና ይደሊ እየ ማለት እዩ። ምኽንያቱ ቅድሚኡ እንታይ ኢልካና፣ እዚ ህዝባዊ ምንቅስቓስ እዚ ከም ምንቅስቓስ ክቕፅል ኣለዎ፣ እዚ ምንቅስቓስ እዚ ስጋብ ስርዓት ህግደፍ ዝወድቕ ክቕፅል ኣለዎ ዝብል ኣምር ቅድሚኡ እውን ኣስሚርካልና ኢኻ ማለት እየ። ስለዚ እታ ንዓይ ሓንቲ ዘይተረዳእትኒ ነገር፣ እዚ ህዝባዊ ምንቅስቓስ እዚ ንስርዓት ህግደፍ ዝስዕር ኣይኮነን፣ እንታይ ደኣ ንትካላቱ ንኣሰራርሕኡ ዘነኣእስ እዩ ክበሃል እንከሎሲ እንታይ ኢኻ ክትብለና ትፍትን ዘለኻ? እዚኣ እታ ሓንቲ ሕቶ እያ። ኣነ ኮት እየ ዝገብር ዘለኹ ካብቲ ዝበልካዮ ማለት እየ፣ እንተዘይተጋግየ ማለት እየ። ትሰምዓኒ እንተሊኻ ሓደ ሓደ በል። ነዚኣ ምእንቲ ከተብርሃልና፣ ስቕ ኢላ ነገር ከይትኸውን ማለት እየ። ካልኣይቲ፣ እዚ ናይ ይኣክል ምንቅስቓስ ህዝባዊ ምንቅስቓስ እዩ። ኢልካ እውን ክትምህረና ጸኒሕካ ኢኻ። ንስርዓት ኢሳያስ ከውድቕ ዝፍትን ዘሎ ምንቅስቓስ እዩ እውን ክትብለና ፈቲንካ ማለት እዩ። ድሕሪ ውድቀት ኢሳያስ እዚ ምንቅስቓስ እዚ ኣብቲ ድሕሪ ውድቀት ኢሳያስ ዝስራሕ መሰጋገሪ ንበሎ፣ ግዝያዊ ንበሎ፣ ተራ ኣለዎ ዶ? እዚ ይኣክል እዚ። እዚኣ እታ ካልኣይቲ ሕቶ እያ። ምእንቲ ክትሕዘኒ ኣነ ከስምረለን ዝፍቱ ዘለኹ። ሳልሳይ፣ ብገለ ነገራቱ ኣቐሚጥካዮ ኢኻ፣ ግን ፓርቲኩላር ኣቐመጥካዮን። ኣብዚ ናይ ይኣክል ምንቅስቓስ ሓደ ዘባእስ ዘሎ ነገራት፣ ድሕሪ ውድቀት ኢሳያስ ከሰጋግረና ዝኽእል ግዝኣተ ሕጊ እንታይ እዩ ዝብል ሕቶ ኣሎ። ገሊኦም ናይ 97 ከሰጋግረና ይኽእል እዩ ዝብሉ ኣለዉ። ገሊኦም ከዓ ኖ፣ ኣየሰጋግረናን እዩ፣ ግዝያዊ ቅዋም ክንገብር ኣለና ዝብሉ ኤርትራውያን ከ ኣለዉ። ኣብዚ ርእይቶኻ እንታይ እዩ? የቐንየለይ፣ ወዲአ ኣለኹ። ኦኬ፣ ይስማዕ ኣለኹ ኣነ? ይስማዕ ኣለኹ። ጋሻና ሜቢ ፍሪዝ ጌራቶ ይትኮን። ይስማዕ ኣለኹ ዶ? መፅየ ኣለኹ፣ መፅየ፣ መፅየ። ሶሪ። ኦኬ፣ ሕቶ ተኸታተልኩማ። እወ፣ እታ ቀዳመይቲ፣ ናይ ይኣክል ምንቅስቓስ ፌለርስ የጋጥሞ ኣሎ ኢልካኒ። ኖ፣ ኣነ ኣይበልኩን ፌለርስ የጋጥሞ ኣሎ። ናይ ይኣክል ምንቅስቓስ ብዙሕ ዓወታት ከም ዘረጋገፀ ጠቒሰ፣ ግን ኣብ ጉዕዞኡ ገለገለ ዝለዓል ሕቶታት ከም ዘሎ ኣልዒለ። ኣነ ብፍላይ ናይ ከመይ ይስራዕ፣ ምስ ካልኦት ዝህልዎ ዝምድና ከመይ ይኸውን፣ ናበይ ይኸይድ፣ ብኸመይ ይኸይድ፣ ኦል ዲስ። ኣነ ንምንታይ ኣበጋግስኡ ተፀኒዑ መደብ ወፂእዎ ኩሉ ነገር ኣብ ቦትኡ ምስ ተገብረ ዝተበገሰ ነገር ኣይኮነን። ኢንፋክት ኣይ ሰድ ከምዚ ናይ ኣፈርክቡ ነገር ምንባር እዩ። ኣነ ግን እዚ ነቲ ቅድሚኡ ዝካየድ ዝነበረ ፈተነታት ናብዚ ንምብፃሕ ምርሳዕ ማለት ኣይኮነን። ኩሉ በብወገኑ ዘካይዶ ዝነበረ ቃልስታት ተራ ኣለዎ። እዚ ህዝባዊ ምንቅስቃስ እዚ ንውድቀት ናይ ስርዓት ኢሳያስ ዝቃለስ ዘሎ ድዩ? እወ። ክሳብ ውድቀት ኢሳያስን ንድሕሪኡን ክቕፅል ኣለዎ ዶ? ብርእይቶይ እወ በሃላይ እየ። እንታይ ተራ ክህልዎ እዩ? ድሕሪ ውድቀት ናይ ስርዓት ኢሳያስ፣ እዚ ኩላትና ሓቢርና ክንሪኦ ዘለና ጉዳይ እዩ። ኣብዚ ሕጂ ዘለናዮ ቅድም ናብቲ ውድቀት ናይ ስርዓት እሞ ንብፃሕ፣ ዳሕራይ ብዙሕ ንምርኣዩ ከሸግረና ዝኽእል ኣይኮነን። ግን ርእይቶ ክህብ እንድሕር ኮይነ ምናልባት ስፔኩላቲቭ እዩ፣ ዝተፀንዐ ነገር እዩ በሃላይ ኣይኮንኩን። ግን እቲ ምውዳቕ ናይ ኢሳያስ ናብ ምስግጋር ከእትወና እዩ። ንባዕሉ እቲ ምስግጋር ክንሕልዎ ዘለና ነገራት የለን ማለት ኣይኮነን። ካሊእ ይትረፍ ብኸመይ ክመፅእ እቲ ምውዳቕ ናይቲ ስርዓት እውን ብዙሕ እንፈልጦ ነገር የለን ኣብዚ ግዜ እዚ። መዓስ ክኸውን እዩ፣ ብኸመይ ክኸውን እዩ፣ እዚ ኩላትና ብሓባር ክንሪኦ እንፅበ ዘለና እዩ። ግን ንውድቀቱ ክንቃለስ፣ እቲ ናይ ይኣክል ምንቅስቃስ እውን ከምኡ ናብኡ ንምብፃሕ ክቃለስ ፅቡቕ እዩ። ድሕሪኡ ግን ስቲል ነቲ ዝቃለሰሉ ዝፀንሐ ዕማማት ውሕስነት ክፈጥረሉ ብዝኽእል ኣገባብ ቀፃልነቱ ክረጋግፅ ይግብኦ እዩ በሃላይ እየ። ኦኬ፣ ድሕሪ ውድቀት ኣይ ቲንክ ሰኔን መስለኒ እተን ዝሓተትካኒ እንተዘይተጋግየ፣ እንድሕር ረሳዕክዎ ነገር ሃልዩ ለት ሚ ኖው። ማይክ ናባኻ። እድሪስ ባጎኒ፣ ታንክ ዩ ጋሻና። ዝተረስዐት ኣብ መንጎ ኣላ ዶ እድሪስ ባጎኒ? ካብ ሕቶ ናትካ እድሪስ ባጎኒ፣ ይስማዕ ኩሉ ተስፋ እናገበርኩ። ኦኬ፣ እድሪስ። እወ፣ እንታይ፣ ሓይሉ ወይ ኣንተ እንታይ እያ ክብል ፈቲነ ነቲ ጋሻና፣ ኣብቲ መግለጺኡ፣ ንኣብነት እዚ ይኣክል ምንቅስቃስ ንስርዓት ኢሳያስ እንተ ደኣ ሰሚዐዮ ብርግጽ ማለት እዩ። ስማዕ እንተልየሞ ሓደ ሓደ በለኒ፣ ዋላ እቲ ጋሻና እውን ስማዕ እንተልየ ሓደ ሓደ በሉኒ ማለት እዩ። እዚ ምንቅስቃስ እዚ ሲ ንስርዓት ኢሳያስ ዝስዕር ኣይኮነን። እንታይ ደኣ ትካላቱ ንኣሰራርሑ ዘነኣእስ እዩ ኢሉ ዓንተወይ ክገልጸልና ፈቲኑ እዩ። እዚ ሓደ ንዓይቲ ኣይሮኒክ ዘይተረድኣኒ ነገር ማለት እዩ። እዚ ናይ ይኣክል ምንቅስቃስ ነዚ ስርዓት እዚ ክስዕሮ ዘይክእል እንተኾይኑ፣ መን እዮም ነዚ ስርዓት እዚ ክስዕርዎ ዝኽእሉ ኢለ ክሓስብ ጸኒሐ ማለት እዩ። እንታወት እዮም እቶም እዚ ይኣክል እዚ ነዚ ስርዓት እዚ ክስዕሮ ዘይክእል እንተኾይኑ፣ ኣብዚ ኣይተረድኣንን ማለት እየ። ኣብቲ መግለጺ እዩ ምናልባት ዘይተረድኣኒ ክኸውን ይኽእል እቲ መግለጺ እዩ። እዚኣ እታ ሓንቲ እያ። ካልእ ዘቐመጥክዎ ነገር፣ እዚ ምንቅስቃስ እዚ ስጋብ ምውዳቕ ኢሳያስ ክኸይድ ኣለዎ ኢልና ጋሻና ሓውና ዳዊት። ድሕሪ ምውዳቕ ኢሳያስ እዚ ምንቅስቃስ እዚ ክህሉ ኣለዎ ዶ ኣብቲ ናይ መሰጋገሪ መንግስቲ ወይ ክህሉ የብሉን? ዝዓይነቱ እየ ኣነ ክሓቶ ፈቲነ ንጋሻና ማለት እየ። ክልተ ነገራት እየ ኣነ ዝሓትት ዘለኹ። እታ ቨሪ ክሪቲካል ዝሓታ ዝፍትን ዘለኹ እንታይ እያ? እዚ ይኣክል ምንቅስቃስ እዚ ንስርዓት ኢሳያስ ከውድቖ ኣይክእልን እዩ። እንታይ ደኣ ንትካላቱን ኣሰራርሑን ጥራሕ እዩ ከነኣእስ ዝኽእል ዝብል ስቴትመንት ዘቐመጦ ጋሻና፣ ኣነ ኣይተረድኣንን ማለት እዩ። እሞ እዚ ናይ ይኣክል ምንቅስቃስ ነዚ ስርዓት እዚ ከውድቖ ዘይክእል እንተኾይኑ፣ ካልኦት ሓይልታት ኣለዉ ድዮም ነዚ ምንቅስቃስ እዚ፣ ነዚ ሓይሊ እዚ ወይ ነዚ ምልኪ እዚ ከውድቑ ዝኽእሉ? ምናልባት እቲ ስቴትመንት ናቱ ብኮንቴክስት ተጋግየዮ ከይከውን ማለት እየ። እዚኣ እያ እቲ ሓንቲ ክእርንባ ዝደለኽዎ ማለት እየ። እታ ካልኣይቲ ይኣክል ሓደ ዘበኣሶ ብዙሕ ነገራት ኣሎ። ከምቲ ዝበሎ፣ ሩል ኦፍ ጌም ዘይምግባርና ዝብሎ ጋሻና ኣብ ቦትኡ እዩ። እዚ እቲ ሩል ኦፍ ጌም ላኪን ብዙሕ ትንተናታት ኣለዎ። ካብቲ ዓብዪ ንዓና ንደለይቲ ይኣክል ዘባእሰና ዘሎ ላኪን ድሕሪ ውድቀት ኢሳያስ እንታይ ዓይነት ስርዓት ከነቕውም ኢና ዝብል ሽግር ክንፈትሖ ዘይከኣልና እዩ። ገሌና ይኣክል እቲ ቅዋም ናይ 97 ክንትግብሮ ኣለና ንብል፣ ገሌና ኸዓ ንሱ ከተግብረና ኣይኽእልን እዩ፣ እንታይ ደኣ ግዝያዊ ቅዋም ክንገብር ኣለና ንብል ናይ ይኣክል ኣባላት ከኣ ኣለና ወይ ኣለዉ ማለት እየ። ኣነ ነዚ እየ ክምልሶ ደልየ ነይረ። እቲ ሕቶይ ኢንፋክት ምናልባት ኣነፂረ ቀሚጠዮ ዶ ኣለኹ ሕጂ የለኹን፣ I have no idea፣ ግን ከምኣ ክብል እየ ደልየ ነይረ። ዳዊት ሓወይ የቐንየለይ። Alright. እወ፣ ገለ ካብ ሕቶታትካ ኣይመለስክወንን ነይረ። I'll try. እታ ናይ ይኣክል ምንቅስቃስ ሰፊሕ ህዝባዊ ምንቅስቃስ እዩ። ንስርዓት ህግደፍ ከኣ እቲ ትካላቱ ብምድኻም፣ ናቱ ስርሒታት ብምልማስ ናብ ውድቀት ክደፍኦ ኣብ ምስራሕ ዝርከብ ምንቅስቃስ እዩ። ሕጂ ብዛዕባ በዚ ገባብ እዚ ከድና ኣብ ካልእ ዓይነት ስርርዕ ከይሰገርና ስርዓት ህግደፍ ክወድቕ ይኽእል ድዩ ኣይኽእልን እዩ፣ ሓቢርና ኢና ንሪኦ። ግን ብርእይቶይ እንታይ በሃላይ እየ፣ እዚ ምንቅስቃስ እዚ በዚ ኣገባብ እዚ እንዳቐጸለ ንሕና ከም ህዝብን ሃገርን ናይ ሓባር መሪሕነት ከነቕውም ኣለና ዝብል እምነት ኣለኒ ኢለ ነይረ ዓንተወይ። ምናልባት ኣይስተብሃልካሉን ትኸውን። ስለዚ እቲ ሃገራዊ መሪሕነት ካብቲ ናይ ይኣክል ምንቅስቃስ ዝሰፍሑ ሓይልታት ውድባት ኣለዋ፣ ካልእ ሲቪክ ኦርጋናይዜሽንስ ኣለዉ። ምናልባት ኣብዚ ምንቅስቃስ እዚ ከም ዘሎ ገይሩ ዘይሪኣ ነብሱ። ስለዚ ብርእይቶይ ዋላ ኣብ ዓዲ ዘለዉ ኣለዉ፣ ንኣብነት ሓይልታት ምክልኻል ክሳተፍዎ ዘለዎም ጉዳይ እዩ፣ መራሕቲ ሃይማኖት ክሳተፍዎ ዘለዎም ጉዳይ እዩ፣ ዓበይቲ ዓዲ ኣለዉ ክሳተፍዎ፣ ብዙሕ ነገራት ኣሎ። ሕጂ እቲ ውክልና ናይቲ ዝተፈላለየ ሸነኻት ኣብ ምቋም ናይቲ ሃገራዊ መሪሕነት ካብቲ ናይ ምንቅስቃስ ናይ ይኣክል ዝሰፍሕ እዩ ዝብል እምነት ኣለና። ኣነ ግን ኣብኡ ከይበፃሕና ውድቀት ናይ ኢሳያስ መድዩ፣ I'm not sure። ስለዚ በዚ ክትሪኦ ኣለካ። እቲ ምድኻም፣ እቲ ምልማስ ናይቲ ስርዓት በዚ ዝኸይድ ዘሎ ገባብ ክንደፍእ ኢና። እዚ ምንቅስቃስ እዚ ዝያዳ እንዳሓየለ እንድሕር ኣብ ውሽጢ ኤርትራ ኣትዩ፣ ዋላ እቶም ናቱ መሳርሒታት ኣብ ውሽጢ ክገድፍዎ እንድሕር ክፍትኑ ኮይኖም ወይ ክጅምሩ ኮይኖም እንዳተዳኸመ ክኸይድ እዩ። እዚ ንምንታይ ክሕግዝ ይኽእል? ዝያዳ ኢሳያስ ኣብ ኤርትራ ቅድሚ ምልጋሱ ብዙሕ ደም ከፍስስ ዕድል ንኸይረክብ ክሕግዘና ይኽእል እዩ። ብዝተረፈ ዋላ ንምስግጋር ናይታ ሃገር ከማን ኣብዚ ስፍሕ ዝበለ ናይ ሃገር መሪሕነት፣ ሃገራዊ መሪሕነት ናብ ምቋም ገጽና ክንከይድ ኣለና ዝብል እምነት ኣለና። ብዛዕባ እቲ ናይ ቅዋም ጉዳይ ዘልዓልካዮ፣ እዚ ብወገነይ ክሪኦ ከለኹ ኣብ ኩሉ ጉዳያት ንዓይ ዝያዳ ደገድሰኒ እንታይ እዩ? ሃገርና ከመይ ብዝወሓደ ዋጋ፣ ብዝወሓደ ክሳራ ናብ ዝሓሸ ኩነታት ትሰግር እዩ። እዚኣ ክደግመልካ እየ መሊሰ። ሃገርና ከመይ ብዝወሓደ ዋጋ፣ ብዝወሓደ ክሳራ ናብ ዝሓሸ ኩነታት ከነሰጋግራ ንኽእል እዩ። እዚ ብዙሕ ነገራት ኣለዎ። ጥራሕ ናይ ቅዋም ጉዳይ ዘይኮነ፣ ካልእ ብዙሕ ነገራት እውን ከጠቓልል እዩ። ሕጂ ምስቲ ግዜን ኩነታትን እንዳረኣና ኢና ክንከይድ ዘለና ዝብል እምነት ኣለኒ። ንዓይ እቲ ናይ ቅድሚ ሕጂ ዝተሓንፀፀ ቅዋም እንድሕር ኮይኑ ዝተሳተፍክዎ እዩ። ገለገለ ዕቃቤታት ዘለን ነገራት ኣለዎ ዶ? ኦፍ ኮርስ። ግን ከም መጀመሪ ክኸውን ንኽእል ዶ? ይኽእል ወ ኣይኮነ። ድሓር እዚ ናይ ስኒት ዘቕረብዎ ትራንዚሽናል ኮንስቲቱሽን፣ ኢንተሪም ኮንስቲቱሽን ዝበሃል ነገር ዶኪመንት ኣለዎም። እሱ እውን ርእየ። ኣብኡ እውን ክሰርሕ ይኽእል ዶ? የስ። ግን ዕቅባታት ኣለኒ ዶ? እወ ኣለኒ። ኣነ ሕጂ ኩሉ ብዚ ውሪድና ክንዛረበሉ ንኽእል ዶ ኣይንኽእልን ጠፋእካ ኣይኮነን መስለኒ። ኣይንኽእልን ኢና በሃላ እየ ኣነ። ኣነ ነብሲ ወከፉ ናቱ ናይ ገዛ ኣርእስቱ ኣርእስቲ ዘድልዮ ጉዳይ እዩ። ደሓር ኣነ ኣብኡ እንታይ ዕቃበታት ኣለኒ እውን ብዙሕ ኣገዳሲ ዝኾነ ኣይመስለኒ። ግን ከም ፖይንት ኦፍ ረፈረንስ ክንወስዶ ዘለና ኣየናይ እዩ ንዓና እቲ ብዝወሓደ ክሳራ ከሰጋግረና ዝኽእል ነገር ኣብ ጥራሕ ኣብ ኮንስቲቱሽን ዘይኮነ ኣብ ኩሉ ካልእ ነገራት ከምዚ ናይ ዕውራት ኣካይዳ ክንከይድ ኣይግባኣናን እዩ። ኣየናይ እዩ ንሃገርና ካብ ክሳራታት ደድሕና፣ ኣየናይ እዩ ንሃገርና ዝሓሸ ኩነታት ኣብ ዝሓፀረ ግዜ ከሰጋግራ ዝኽእል? ኣብዚ ኣነ ምስ ዝኾነ ሰብ ኮፍ ኢለ ክካታዕ፣ ክመያየጥ፣ ክረዳዳእ ኦፐን እየ። ንምንታይ እዚ ሞትን ናይ ህየትን ሕቶ እውን ኣይኮነን። ገለገለ ሕቶታት ኣሎ። ኦፍኮርስ ኣብ ክልቲኡ ኮንስቲቱሽን ምእራም ዘድልዮ ዝብል እምነት ኣለኒ። ስለዚ ብኡ እንተኸድና ዝሓሸ እዩ ይብል። ብዝተረፈ ናይ ይኣክል ምንቅስቃስ ክሳብ ሕጂ ብዙሕ ዓወታት ኣረጋጊፁ እዩ። እቲ ዘጋጥሞ ዘሎ ገለ ዕንቅፋታት ከዓ ውድቀት ኣይኮነን። ገለ ዕንቅፋታት ኣሎ፣ ክትዓት ፈጥር ኣሎ መንጎና። ፅቡቅ ድዩ ሕማቅ? ኣነ ብርእቶይ ክሳብ ደረቱ ሓልዩ ብግቡእ ዝተኻታዕናሉን ዝተመያየጥናሉን ግቡእ ኣፈታትሓ ዝገበርናሉን ይጠቕምና እዩ። ጥራሕ ከም ኣባጊዕ ሓደ ሰብ ዘቕርቦ ርእቶ ተኣኻኺብና ምኻድ እውን ክጠቕመና ኣይኮነን። ስለዚ እንዳተቋፃፀርና እንዳተሓላለና ብግቡእ ክንከይድ ፅቡቅ እዩ። ናይ ርእቶ ፍልልያት ኣይፅላእን እዩ፣ ግን ኣገባብ ክህልዎ ኣለዎ። ኣገባብ እንተተገይሩሉ ከዓ ናብ ዝሓሸ ክንሰግር ምዃንና ይተኣማመን እየ። እቲ በጋግሳ ናይቲ ምንቅስቃስ ኩሉ ተዳልዩ ዝተበገሰ ነገር ኣይኮነን፣ ግን እቶም ኣብዚ ምንቅስቃስ እዚ ናይ ምእላይን ናይ ምምራሕን ግደ ዘለዎም ነዚ እንዳጠመቱ ፍትሓት እንዳረኸብሉ ክኸዱ ኣማሓፅን ብወገነይ። ሆፕፉሊ ሕጂ መልሰልካ ክኸውን እተን ሕቶታት። ታንክ ዩ። ኣድሜን ናባኻ። ኦኬ፣ ታንክ ዩ፣ ታንክ ዩ። ስማዕቶ ኣለኹ ኣሕዋት። ኣይ ቲንክ መጠረሽታ እድሪስ ባጎኒ ነይሩ ሕቶ መስለኒ። ሕቶ ካልእ ኣለኩም ተኮይኑ ክፅበ ቁሩብ፣ ሕቶ ተዘይብልኩም ግን ንጋሻና ናብ ርእቶ ኣለባን ከነስግሮ። ይስማዕ ኣለኹ፣ ይስማዕ ኣለኹ ዶ ኣድሚናት? ይስማዕ ኩሉ ተስፋ ገብር፣ ይስማዕ ኩሉ ተስፋ ገብር። ሕቶ እንተዘይብልኩም ኣይ ቲንክ ክንሰግራ። ሕቶ እንተዘይብልኩም ናብ ለበዋን ርእቶን ክንሰግር። ታንክ ዩ ሞስስ ሙሴ። ኦኬ፣ ክቡራት ኣሕዋት፣ ቅድሚ ናብ ለበዋን ርእቶን ምስጋረይ ንጋሻና ናይ መጠረሽታ መልእኽቲ ናብ ህዝብናን ሰማዕትናን ተኸታተልትናን ፕሉስ ተሳተፍቲ ናይዚ ገዛ ካብ ዘቕረብዎ ሕቶታት ዝተረስዐ ገለ ነጥብታት ኣሎ ትብሎ ክቡር ጋሻና፣ ከምኡ እውን ነቲ ሓድሽ ማዕበል ናይ ህዝቢ ብሽም ይኣክል ዝኸይድ ዘሎ ኣብ ኩሉ ኩርናዕ ናይ ዓለም ዘለኩም መልእኽቲ ዕድል ንዓኹም ክበኩም። በዚ መገዲ እቲ ናይ ሕቶ መልስን ክንዛዝሞ ክቡር ጋሻና፣ መድረኽ ንዓኹም። ሕራይ፣ ንኩልኹም ከመስግነኩም ደሊ። ተስፋ ገብር እዚ ቁሩብ ገለገለ ጠቕምታት ዝረኸብናሉ ክትዓት ነይሩ ክኸውን። ብወገነይ ኣብዚ ምንቅስቃስ እዚ ብዙሕ ትፅቢታት ኣለኒ። ኩላትና እውን ነዚ ጉዳይ እዚ ክንደፍኣሉ ክማሕፅን ደሊ። ኣነ ማለት ብዙሕ ነገራት ኣሎ ኣብ ጉዳይ ሃገርና። ብፍላይ ኣብ ዝሓለፈ 28 ዓመት ክፍታሕ ዝነበሮ ግን ካብ ምፍታሕ ከዓ ናብ ዝኸፍአ ሸነኻት ዝወረደ። ገሊኡ ምናልባት ክብድ ዝበለ ክኸውን ይኽእል። ግን ንሕና ከም ወለዶ ክልተ ምርጫ ኣለና። ወይ እዚ ሽግራት እዚ ከምቲ ዝፀንሓና ነቶም ድሕሬና ዝመፁ ዘለዉ ገዲፍናሎም ክንከይድ፣ ወይ ከዓ ዝኸፈልና ከፊልና እዚ ሽግራት እዚ ክንፈትሖ። እዚ ክልተ ምርጫ እዚ ቅድሜና ኣሎ። ኣነ እቲ ኩሉ ዝከኣል ክንገብር እሞ እዚ ሽግራት እዚ ኣባና ክውዳእ፣ እቲ ዝመፅእ ዘሎ ወለዶ ክርህዎን ኣብ ዝሓሸ ኩነታት ንቕድሚት ክቕፅልን። እዚ ብዘይ ዋጋ ብዘይ ቃልሲ ክመፅእ ኣይኮነን። ኢሳያስ is evil። ኣነ ገለገለ ካብቲ ናቱ ኣካይዳ ኣነ ፖለቲካዊ ትርጉም ከማን ክረኽበሉ ኣይክእልን እየ። ብፍላይ ኣብ ልዕሊ እሱራት ዝፍፀም ግፍዕታት፣ ብፍላይ ኣብ ልዕሊ መንእሰያትና ዝፍፀም ዘሎ ግፍዕታት፣ ብፍላይ ኣብ ውድቀት ቁጠባውን ማሕበራውን ኩነታት ኣብ ሃገርና ዝካየድ ዘሎ ነገራት፣ ኣብ ልዕሊ ሃይማኖታዊ ትካላትና ዝካየድ ዘሎ መጥቃዕትታት ብጣዕሚ መግለፂ ክትረኽበሉ ኣይትኽእልን። ዳሕራይ ኩሉ ግዜ ንሱ ካብ ዝኸፍአ ናብ ዝኸፍአ ሒዝና እዩ ዝኸይድ ዘሎ። ሕጂ እንታይ ኢና ክንፅበ ነዚ ስርዓት እዚ ንምውዳቑ ካብ ምቅላስ እንታይ ንፅበዮ ነገር ኣሎ? ብወገነይ ዋላ ሓንቲ ዝረኣየኒ ነገር የለን፣ ንፅበዮ ነገር የለን። ኩሉ እቲ ዝከኣለና ከነበርክት፣ ክንቃለስ፣ እንተዘይኮይኑ ካልእ ምርጫ የብልናን። ክኸፍቶ ከለኹ እዚ ኣኺለ ነይረ፣ ናይ ቅልውላው ነገር ኣልዒለ ነይረ። ሃገር ኣብ ናይ ቅልውላው ኩነታት እያ ዘላ። እታ ቅልውላው ከዓ በቲ ክሳብ ሕጂ ኢሳያስ ክመርሓና ዝፀንሐ ኣገባብ ክትምራሕ ኣይትኽእልን እያ። እንድሕር ከነድሕና ንደሊ ኮይንና፣ ካብዚ ግዜ እዚ ዝሓሸ ኩነታት እውን ገጥመና ኣይኮነን። ካልእ ምስኡ ተሓሒዘ ክጠቕሶ ዝደሊ እንታይ እዩ? እቲ ኣትኩሮና ናብቲ ሓድነትና ዝሕልወልና ነገራት ክኸውን፣ እቲ ናብ ጉጅለታትን ናብ ገለመለ ምትኳርና ኣብ ዘብፅሓና ነገር ከም ዘይብሉ ምርዳእን ምንዓቑን። ብዝተኻእለ መጠን ሃገር ክንሰርሕ እንድሕር ኮይንና ብምጉጅጃል ሃገር ክንሰርሕ ኣይኮነን። ዳሕራይ ዋላ እቲ ዓበይቲ ሽግራት ኮይኑ ዝረኣየና፣ እንድሕር ብግቡእ ክንርድኦን ክንፈልጦን ክኢልና ኣይመስለንን ክንፈትሖን ክንሰግሮን ዘይንኽእል። ስለዚ ኩልኹም ኣብዚታት ነናትኩም ግደ ክትፃወቱ ትኽእሉ ኢኹም ዝብል እምነት ኣለኒ። እንድሕር ሓቢርና ክንሰርሕ ክኢልና ከዓ ከነፍርሶ ዘይንኽእል ጎቦ የለን። ኣነ ሕጂ ገለገለ ሰባት ኣበይ ኣሎ እቲ ንሶቬት ሕብረት ዶ ኣሜሪካ ዶ ዝሕግዞ ዝነበረት ስርዓት ደፍረሰ? እዚ ሓደ ሰብኣይ ከምዚ ገይሩ ነዛ ሃገር ዝፃወተላ ዝብል ዘረባ ቁሩብ ነቲ ኩነታት ናይ ህዝብና ዘይምርዳእ ነገራት ኣሎ። እዚ ኣባና ጥራሕ ዝወረደ ኣይኮነን። ምናልባት ገለገሊኡ ኣብዚ ሃገር እዚ ተፈፂሙ ነይሩ ክትብሎ ዘይትኽእል ነገራት የለን ማለት ኣይኮነን። ኣብ ኤርትራ ግን ኣለዋ ብዙሓት ሃገራት በዚ ንሕና ንሓልፎ ዘለና ኩነታት ዝሓለፋ። ሕጂ ንምሃር ካብ ተመክሮኦም ከመይ ኢሎም ካብ ሽግራት ወፂኦም፣ ንምሃር ካብ ተመክሮኦም ከመይ ኢሎም ካብ ሽግር ወፂኦም ክምዕብሉ ክኢሎም። ሕጂ ነብስና ምምሃር ምፍታው ፅቡቅ እዩ። ድሓር ብዓብኡ ከዓ ነንሕድሕድና ክብሪ ምውሃብ ፅቡቅ እዩ በሃላይ ኣነ። ብፍላይ እቶም ክሰርሑ፣ እቶም ክቃለሱ፣ ክመርሑ ዝፍትኑ ዘለዉ ግቡእ ክብሪ ምሃቦም፣ ግቡእ ዋግኦም ምሃቦም ኣገዳሲ እዩ በሃላይ። እንድሕር ከምኡ ዘይጌርና በብቁሩብ በብቁሩብ ኩሉ ሰብ እንዳነደደ ከልግስ እዩ ካብቲ ቃልሲ። ሕጂ እዚ ንጠቕምና ኣይኮነን፣ ንጠቕሚ ሃገርና እውን ኣይኮነን። እሞ ብፍላይ እቶም መንእሰያት ኣብዚ ጉዳይ እዚ ኣተኪርኩም ክትሰርሑ very important። ነብስኹም መሃሩ፣ ነብስኹም ኣማዕብሉ፣ ተሳተፉ። ደሓር ምምራሕ ኣብ ቃልሲ ኢኻ ትመሃሮ፣ ኣብ ድሬትካ ኣይኮንካን ትመሃሮ፣ ኣብ ቃልሲ ኢኻ ትመሃሮ። ኣብዚ ናይ ይኣክል ምንቅስቃስ ኣነ ተስፋ ኣለኒ ብዙሓት መራሕቲ ክፍጠሩ ምዃኖም። ሕጂ ተሳትፎኹም ኣረጋግፁ። እንተ ደኣ ተሳቲፍኩም ከዓ ብዙሕ ነገራት ክትመሃሩ ኢኹም። ጉዳይ ሃገርኩም ብዙሕ ነገራት ክትፈልጡ ኢኹም። ፅባሕ ንግሆ ሃገርኩም ክትመርሕዋ እውን ትኽእሉ ኢኹም በሃላይ እየ። ብዝተረፈ የቐንየለይ። ተስፋ ገብር ብካልእ መደባት ንዳሕራይ መዓልቲ ክንራኸብ። Thank you። Thank you, thank you ክቡር ጋሻና። ሕጂ እውን ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተሳተፍትን ተኸታተልትናን እናመስገና፣ ከምቲ ዝበልኩሞ ክቡር ጋሻና፣ ዓበይትን ኣገዳስን ኣርእስትታት እውን ኣልዒልኩም ነርኩም ኣብ መንጎ። ካልእ ግዜ መደብ ጌርና ብኡ ደጊምኩም ዕዱምና ኮንኩም፣ ምስቲ ዘለኩም ኣፍልጦ እውን ኣብ ቃልሲ ኣብ ብዙሕ ተሳተፍቲ ነርኩም፣ ኣብ ቃልሲ ብዙሕ ኣፍልጦ ኣለኩም እውን። I hope ሕጂ እውን ደጊመ ክቡር ጋሻና፣ ዓወትን ኣሳልጦን እናተመነና ገዛ ሕድሪ ጀጋኑና ካልእ ግዜ ብካልእ ኣርእስቲ፣ ከምዚ ዓይነት ህዱእ ዝኾነ ኣጋጣሚ እዚ ገዛ ማዕፆና ክፉት እዩ። ክቡር ጋሻና ኣቶ ዳዊት ገብረመስቀል፣ thank you። ሕጂ እውን ደጊመ ደጊምና እውን ግዜኹም ከይበቐቕኩም ነቲ ህሉው ኩነታት ኣርእስቲ ሕብረተሰብና ኣቲናዮ ዘለና ሓድሽ ማዕበል ናይ ይኣክል ንእሽተይ ኣበርክቶት ክህብ ኢልኩም ናብ ሰፊሕ ይኹን ዘእተኸሙና ሕጂ እውን እንዳመስገና፣ ኣብ ቀጻሊ ብሓባር ኣለና። ክቡር ጋሻና፣ ደጊመ thank you። ክቡራት ተኸታተልቲ፣ በዚ ኣጋጣሚ መደብ ናይ ጋሻና ናይ ሕቶን መልስን ዛዚምና ኣብ ርእይቶን ለበዋን ክንሰግር ኢና። ኣብ ሪጋ ዘለኹም ፕሊስ፣ 7 ደቂቕ ክሳብ 10 ደቂቕ ተጠቀምኩም ብድሕሪኹም ንዘሎ ማይክ እንዳሃብኩም ቀጽሉ። PS ኣለኻ ዲኻ? PS ኣለኻ? PS ኣለኻ ዶ? PS ኣለኻ እንተኾንካ። ኦኬ፣ ኣነ ስማዕ ኣለኹ ዶ? ኣነ ስማዕ ኣለኹ። PS እንድሕር ዘየለ ከውርዶ፣ ከውርዶ። ስማዕ ኣለኹ ኣነ። ያ፣ ኦኬ፣ PS የለን ማለት እዩ። ባሻይ፣ ባሻይ 7፣ ባሻይ። ኦኬ፣ ጎ ባሻይ ምልክት ይብሎ። ኦኬ፣ ተኣብየኩም ኣላ ክትከውን ትኽእል እያ። ወፂኹም እትው በሉ። ወፂኹም እተው ፕሊስ። ወፂኹም እተው። ቀይሕ ሒዝናዮ ስለ ዝወዓልና ገዛ ተኣብየኩም ትኽእል እያ። ከምኡ እዩ ዝሓድሽ ፓ ከም ገለ ይንገብር። ወፂኹም ክትኣትዉ ትኽእሉ ኢኹም ክቡራት ኣብ ሪጋ ዘለኹም። ማይክ ናኹም። ሕጂ ኸ ስማዕ ዶ ኣለኹ? ወፂአ ኣትየ። ሃሎ፣ እስማዕ ኣለኹን? ሃሎ፣ ሃሎ፣ ሃሎ። ጽቡቕ፣ ጽቡቕ ስማዕ ኣሎ። ኣለኹም? እወ፣ ይስማዕ ኣሎ። እሺ፣ ሕራይ እምበር። ግርም፣ የቐንየልና። ንኹልኹም ምስጋና ካብ ገዛ ሕድሪ ጀጋኑና፣ ኣመሓደርቲ፣ ካየድቲ፣ ኩልኻትኩም ተሳተፍቲ፣ ናይ ሎም መዓልቲ ጋሻና ድማ ዳዊት፣ ከመይ ኣለኻ፣ ከመይ ትኸውን ምስ ስድራ ቤትካ፣ ደቂ ደቅኻ ኸኣ ትዕቢ ኣለኻ፣ ከማኻ የማስለና። Thank you ነዚ ሎሚ ዝገበርካዮ ምቅርራብን ኣስተምህሮን። ኣነ ብወገነይ ደስ ኢሉኒ። ሓደ ቆራጽ ዝኾነ ውሳኔ ነይሩካ ማለት እዩ። ኣብ ልዕሊ እዚ ዝኸይድ ዘሎ ማዕበል ግቡእ ትንተና ናቱ ከኣ ሂብካሉ፣ ክቕጽል ከም ዘለዎን ኦፕቲሚስት ኮንካ ድማ ክትሳተፎ ከም ዘለካን ኣብሪህካ ማለት እዩ። እዚ እቲ ከራኽበኒ ዝኽእል ምሳኻ ዘመስግኖ ማለት እዩ። ብጣዕሚ የቐንየልና። ክህሉ ይኽእል ደቀቕቲ ነገራት ብዙሕ ከምቲ ዝበልካዮ፣ ነናይ ባዕልና ኣብቲ ደቀቕትታት ብክትዕ ክሓልፍ ዘለዎ ነገራት ክህሉ ይኽእል እዩ። ብዝተረፈ ግን ኣዝዩ ዝምስገን እዩ ማለት እዩ። ይኣክል ካበይ ናበይ ንዝብል ንባዕሉ ክሳዕ መወዳእታ ክኸይድ ከም ዘለዎን ኩላትና ድማ ክንሳተፎ ከም ዘለናን ሓደ ዓቢ ነጥቢ፣ ውዱብ ዝኾነ ኣካል ብውዱብ ደረጃ ኢንተርቪን ክገብር ከም ዘይብሉ ምግላጽን ኣዝዩ ኣገዳሲ ዝኾነ ነጥቢ እዩ። እንታይ ደኣ ከም ኣባል ወይ ከም ሓደ ከም ውልቀ ሰብ ኮይኑ ግን ዋላ ኣብ ናይ ካልኦት ውድባት ኮይኑ ነብሱ ምስ ይኣክል ከነቓንቕ ከም ዝኽእል ክውስኸሉ እንተኾይነ እውን ምናልባት ውድባት ከምኡ ኢለን ክእውጃ ከም ዝግበእ ንጽበ ኣነ። ምኽንያቱ ኣካላቶም ኩሎም ኣብዚ ናይ ሓባር ውሕጅ ክሳተፉ ከም ዘለዎም ምግባር እዩ። ምኽንያቱ እዚ ሓደ ርእሱ ዝኸኣለ ፓርቲ ስለ ዘይኮነ ኩላህና ዝውክለና ስለ ዝኾነ ብሓቂ ክንሳተፎ ኣለና ማለት እዩ። ኣብዚ ዘሎ ኣረኣእያኻ እውን ኣነ ምናልባት ኣንጢበሉ ክኸውን ይኽእል እምበር ንጹር ስለ ዝኾነ የመስግኖ ማለት እዩ። ካልእ እቲ ናይ ብዝተፈላለየ መንገድታት ዝግበር ክፍሊ መጽናዕትታት ከም ረፈረንስ ክንጥቀመሉ ከም ንኽእል ምቕማጥካ፣ እዚ እውን ኣነ ዝድግፎ ኣረኣእያ እዩ። ብዛዕባኡ ብዙሕ ተዛሪበ ማለት እዩ፣ ቅድሚ ሕጂ እውን እንተኾነ። ስለዚ ንሱ ንዓና ሸንኮለል ከብለና ዝግብኦን ላዕልን ታሕትን ከብለና ዝግብኦን ከም ደይኮነ፣ ዝኾነ ሊቅ፣ ዝኾነ ምሁር፣ ዝኾነ ውድብ፣ ዝኾነ ጉጅለ መጽናዕቲ ናቱ ክቕርብ ከም ዘለዎ፣ እዚ ሰብ ዘፍቅደሉ፣ ሰብ ክሳይ ዘብሎ ነገር ኣይኮነን። ናይ ባዕሉ ተበግሶ ክገብሮ ዘለዎ፣ ናይ ባዕሉ ሊቅነት ድማ ከመንጭዎ ዘለዎ ማለት እዩ። ግን ኣብ ኣጠቓቕማ እቶም ዝጥቀምሉ ኣብቲ ዘድልዮም ሰዓት ክጥቀምሉ ይኽእሉ ከም ረፈረንስ ማለት እዩ። ኢምፖዚሽን ኣትይዎ፣ ንሱ ግን ባይ ኢምፖዚሽን ናብ ዝኾነ ይኹን ኣካል ክኣቱ ኣይግባእን እዩ። ኣብዚ ክንጥንቀቕ ኣለና ማለት እዩ። እቶም ሊቃውንትና ኣብዚ ክጥንቀቑ ኣለዎም። ክቕርቡ ጥራሕ እዩ ዘለዎም እምበር ዝኾነ ይኹን ኢምፖዚሽን ክገብሩ ከም ደይብሎም ማለት እዩ። ምኽንያቱ ኣይኮነን ዶ ናይ ሕጂ እዋናዊ ዝኾነ ወረቓቕቲ፣ ዋላ እውን ናይ ቅድሚ 1000 ዓመታት ዝነበረ እንድሕር ዝጠቕመና ክንጥቀመሉ ንኽእል ኢና ማለት እዩ። እሱ እዩ እቲ ናይ ፍልስፍና ስራሕን ንሕና ንምልከቶን ንጥቀመሉን። ብኡ ከዓ ኢና ንፍላስፋታት ናይ ቀደም እውን ነድንቖምን ንገለገለ ሸነኻት ናይ ኣበሃህልኦምን ጥቕስታቶምን ከዓ ንጥቀም ማለት እዩ። ኣብዚ እውን ምሳኻ ኣለኹ። ብጣዕሚ ጽቡቕ፣ ቴንክ ዩ። ኣብዚ እውን ካልእ እቲ ቁሩብ ክትውስኸሉ ምተጸበኹኻ ግን ንምዕባለ ገዲፍካዮ ኣለኻ፣ ንዳሕራይ ክኸውን ይኽእል። እቲ ይኣክል ኣብ ውሽጢ ዓዲ ዝምድንኡ ምስቲ ኣብኡ ዘሎ ሰራዊት፣ ምናልባት ዘይተሓተትካ ትኸውን ወይ እውን ዳሕራይ መዓልቲ ነርክበሉ ኢልካ ትኸውን፣ I don't know፣ ንዕኡ ኣየበልካዮን። ድሕሪ ሕጂ ንክትመጽእ ከለኻ ዝምድንኡ ናይዚ ይኣክል ምስቲ ውሽጢ ዘሎ ሰራዊት፣ ምኽንያቱ ሰራዊት ብናተይ ርእይቶ ናትና ከም ምዃኑ ስለ ዝኣምነሉ፣ ናይዚ ኣካል ናይዚ ህዝባዊ ምንቅስቃስ ምዃኑ ስለ ዝኣምነሉ፣ ዝተዓመጸ ዝተበደለ ከም ምዃኑ ስለ ዝኣምነሉ፣ እዚ እስስራ እዚ ክግለጽ ኣለዎ ብደንቢ ብዝተፈላለዩ ሰባት ማለት እዩ። እንድሕር ከምኡ ኮይኑ እቲ ነገር ይመውቕ ማለት እዩ። ነዚ ዝኸይድ ዘሎ ይኣክል ከዓኒ ዓቢ ናይ ክስታይ ድፍኢት ይኾኖ ማለት እዩ። ካልእ እንታይ እዩ እቲ ብዛምባር ማለት እዩ። ክቕጽል ድዩ ኣይቅጽልን እዚ ይኣክል ዓዲ ምስ ኣተና ንዝብል ሕቶ፣ ምናልባት ናተይ እንታይ እዩ፣ ህዝቢ ምንቅስቃስ ኩሉ ግዜ መድረኻዊ እዩ ብናተይ ኣረኣእያ። ሕጂ ምናልባት ንእሽተይ ካባኻ ክፍለ ኣብዚ፣ ምኽንያቱ ምንቅስቃስ መድረኻዊ እንተ ደኣ ኮይኑ፣ ኣብ ዓዲ ምስ ኣተወ ነዚ ስልጣን እዚ፣ ነዚ ስርዓት ንብሎ ዘለና ምስ ኣውደቐ፣ ንባዕሉ ግንባር እዩ በሃላይ። ግንባር ኮይኑ ጸኒሑ፣ ሕጂ እንታይ ክገብር እዩ? ፋሕ ክብል እዩ ማለት እዩ። እቲ ግንባር ኮይኑ ዝተፈላለየ ኣረኣእያ እንዳሃለዎም ከለዉ፣ ዋላ እውን ከምቲ ዝበልካዮ ካብ ውድባት ዝኣትዉ እንድሕር ኣልዮም፣ ኣብዚ ማዕበል እዚ፣ ኣብዚ ህዝባዊ ምንቅስቃስ እዚ ግንባራዊ ትሕዝቶ ነይርዎም እዩ ማለት እዩ። እቲ ግንባር ማለት ናይ ኣረኣእያ ሓደ ፍልልይ ማለት እዩ፣ ግን ናብ ሓድነት ከዓ ትኣቱ ማለት እዩ። እዚ ኣብ ሓድነት ኣትዩ እቲ ግንባራት ክኸይድ ከሎ ግንባር እዩ ማለት እዩ። ውሽጢ ምስ ኣተወ ግን ዝተፈላለየ ናይ ግንባራዊ ነናቱ ኣረኣእያ ስለ ዘለዎ ፋሕ ክብል እዩ እዚ ህዝባዊ ምንቅስቃስ ንብሎ ዘለና። ፋሕ ኢሉ ናብተን ከምቲ ዝበልካየን እንድሕር ዋሕሊልና ናብ ሰለስተ ኣርባዕተ ሓሙሽተ ውድባት ክንጥርነፍ ንኽእል እንድሕር ኮይንና ኣብኡ ክከፋፈል እዩ ማለት እዩ። ወይ እውን ዋላ ንኣሽቱ ውድባት ናቱ ክህልዎ ክእላ ኣብ ዘለና ዓለም ዋላ ኣብዚ ንስኻ ትነብረሉ ዘለኻ ኣሜሪካ 1100 ውድባት ኣለዋ ንኣሽቱ፣ ግን በቲ ኮንስቲቱሽን ደረጃ ክድይባ ዘይከኣላ ኣብተን ዝረኣያ ጥራይ ተጸሚቑ ተሪፉ ዘሎ ማለት እዩ። ስለዚ ኣብ ከምኡ ፋሕ ክብል ስለ ዝኾነ ዕድሚኡ ክሳዕ ነቲ ስርዓት ምውዳቕ እዩ በሃላይ እየ። ብድሕሪኡ ግን ካልእ ህዝባዊ ምልዕዓል ክለዓል ይኽእል እዩ። ብጠለብ ዝህሉ ናይ ቁጠባ ጠለብ ድዩ፣ ናይ ካልእ ጠለብ፣ ናይ ዝኾነ ጠለብ፣ ናይ ጥዕና ጠለብ ድዩ፣ ናይ ኣየር ኢኮሎጂ ጠለብ ድዩ፣ ብዝተፈላለየ መንገዲ ህዝባዊ ምንቅስቃስ ክለዓል ይኽእል ማለት እዩ። ኣብ ውሽጢ እቲ ዴሞክራሲያዊ ስርዓት ዝትከል ዝበልናዮ ኣብዚ ክትውጥጥ እውን ዳሕራይ መዓልቲ መጽናዕቲ ሒዝካ ክትመጽእ ከለኻ፣ ምኽንያቱ ብቑዕ ካድር ኢኻ፣ ተመክሮና ክፈላለ ክእል እዩ። ቀደም ኢና ንፋለጥ፣ ባይዘወይ ንኩልኻትኩም ሓበሬታ ምእንቲ ክኸውን፣ ኣነ ንዳዊት ቀደም እየ ዝፈልጦ፣ ከም ብሱል ካድር፣ መራሒ ናይ ካድራት ከም ዝነበረ ይፈልጦ። ዋላ ኣብ ሕብረተሰባዊ ቦታና እውን መጺኡና ትምህርቲ ሂቡ እዩ ማለት እዩ። ኣነ ሓደ ካብቶም ተምሃራይ ነይረ ማለት እዩ፣ ኣብቲ ክመጻና ከሎ ማለት እዩ፣ ፖለቲካዊ ትምህርቲ። ስለዚ ኣጸቢቐ እየ ዝፈልጦ ማለት እዩ። ኣብ ተመክሮና ግን ሓደ ዲና ኣይኮናን ክንብል ድሕር ኮይና ንፈላለ ኢና። እቲ ደቀቕትታት ግን መዓልቲ ኣለዎ፣ በብመዓልቱ ክኸይድ ይኽእል ኣድላይ እንተኾይኑ ማለት እዩ። ብዝተረፈ ከም ቀሊል ሰብ ገይረ ኣይሪኦን እየ፣ ከም ዓቢ ካድር እየ ዝሪኦ ማለት እዩ። እሞ ኣጸቢቐ የመስግን። ነዚ ገዛ እውን ኣይትፈለዮ፣ ክሓቱኻ ከለዉ ተዳሊኻ መጺኻ ዝኾነ ይኹን ነገር ናብ ዝዓሞቐ ኣረኣእያታት ከተሰጋግሮ፣ ነዞም መንእሰያት እውን ግዴኻ ክትጻወት። እሞ ኣብኡ ብምህላውካ ኣነ ንባዕለይ እውን ብዙሕ ኣፍልጦ ስለ ዘይነበረኒ ብጣዕሚ እዩ ደስ ኢሉኒ ክብለካ ፈቱ። የቐንየልና። ከምኡ ከዓኒ እቶም ካልኦት ዓበይቲ ካድራትና ድማ ዝነበረ ታሪኽና፣ ፈላልዩና ዝነበረ ናይ ውሽጢ ይኹን ናይ ግዳም ተመክሮና ብዘየገድስ፣ እንተ ደኣ ገግዴና ንወስዶ፣ ከምቲ ዝበልካዮ ገግዴና ንወስዶ ነገር ኣለና ኢልና እሞ ብቕንዕና ንዑ ሪቪል ጌርና ክንቀርብ እንድሕር ክኢልና፣ እሱ እዩ እቲ ናይ ውደባ ሪኮንሲሌሽን፣ ናይ ሃገር ሪኮንሲሌሽን ዘይኮነስ ናይ ውደባ ሪኮንሲሌሽን ንገብር ኣለና ማለት እዩ። እሞ ኣነ በዛ ነብሰይ ነዚ ይኣክል ክዕወት እዩ በሃላይ እየ። ብጉድለታቱ ብሸራፋት ናቱ ክጻወትን እየ። ከምኡ ገይሮም ድምዝምዙን ዝጻወቱን ድማ ኣነ ቀቃዋማ እየ። እሞ ንዓኻ ግን ኣብኡ ንምእራም ደው ዝበልካ ስለ ዝኾንካ የመስግነካ። ገዛ ድማ ብመጽናዕቲ ይኹን ብኣጋጣሚ ከም ዝመሰለ ጋሻ ባዕኩም ብዙሕ የመስግኖ። ከምኡ ክትቅጽሉ ድማ ይላበወኩም። ብዙሕ የቐንየለይ። ብሩኽ ምሸት። ታንክ ዩ፣ ታንክ ዩ ባሻይ። ይስማዕኩም ተስፋ ገብር። የቐንየልና፣ ንሕና እውን የቐንየልና ነዚ ትብልዎ ዘለኹም ኣስተዋፅኦታት ኩልኹም። ታንክ ዩ። ስማዕ ኩሉ ተስፋ እናገበርኩ፣ ክቡር ጋሻና ትሰምዓኒ እንተለኻ፣ ሓደ ዓብዪ መምህር ካድር ጠፊኡኒ ኣሎ። ስካይፕ ኮምፒውተር ተቐየረ። ኣማኑኤል መንግስቱ ከም ገለ ኢልኩም ዶ ደሃይ ምሰጻሕኩምለይ? ኣማኑኤል መንግስቱ ጠፊኡኒ ኣሎ። ክቡር ኣቦና፣ በዛ ኣጋጣሚ ሲ ንእግሪ መገደይ ክዕድሞ እንዳደለኹ፣ ንኣማኑኤል መንግስቱ ከም ገለ ርክብ እንተለኩም ደሃይ ግበርሎ። ስካይፕ ጠፊኣትኒ። ክዛረብ ዶ ቁሩብ? ሃሎ፣ ታንክ ዩ፣ ታንክ ዩ፣ ታንክ ዩ ባሻይ። I appreciate your input. ማለት እቲ ኣብ ቅድሜና ዘሎ ስራሕ ከቢድ እዩ፣ ግን ብሓባር እንተ ደኣ ንሰርሕ ክኢልና፣ I'm sure ክንዕወተሉ ኣይንኽእልን ማለት ኣይኮነን። ብዙሕ ዘተባብዕ ነገራት ኣለዎ። እቲ ዕንቅፋታት እውን እንዳኣለና ክንከይድ ተስፋ እዩ። ንትዕዝብትታትካ ኣብ ዝሃብክዎ መግለፂ ብጣዕሚ የመስግነካ። Thank you. ኦኬ፣ ዶክተር ኢንክዋይል፣ ዶክተር። ናባይ ድያ? ኦኬ፣ ኦኬ፣ ኦኬ። ተራይ በፂሓ ማለት እዩ። የቐንየለይ፣ የቐንየለይ። ፅቡቕ፣ ፅቡቕ። ቤላ፣ ንስማዕ ኩሉ ተስፋ ከዓ እገብር። እዛ ታኒካ ይሰርሕ ኣላ። ፅቡቕ፣ ፅቡቕ። ወል ጽቡቕ መዓልቲ ውዒልኩምና ማለት እዩ። ንሕድሪ ጀጋኑና ከመስግን ንደሊ ከም ኩሉ ግዜ። ንጋሻና ከዓ ንዳዊት ገብረ መስቀል ነቲ ዝሃብካዮ ኣስተምህሮ ከመስግነካ ደሊ። ወል ብዙሕ እንዲ ከምቲ ዝበልካዮ ሰፊሕ እዩ ከዓ ማለት እዩ። ሓደ ገጹ ጥራይ እየ ከንፀባርቕ ዝደሊ። ከምቲ ዓንተው ዝበልክዎ እዚ ናይ ህዝቢ ምንቅስቃስ ዝኣክል ከምቲ ዝበልካዮ እዩ። ሕጂ ዝያዳ እቲ ድርኺትን ስፍሓትን እንዳረኸበ ዝኸደ ካብ ዝሓለፈ ዓመታት ሕጂ ብምዃኑ እንተዘይኮይኑ ሓድሽ ነገር የብሉን ማለት እዩ። ብትሕዝትኡ ይኹን ዋላ ማለት እቲ ኩሉ ነገሩ ማለት እዩ። ስለዚ ዝሰፍሐ ህዝቢ ነቲ ኣብ ባይታ ዘሎ ክውንነት ተረዲኡ ንዑ ምእላይ ሕጂ ቃልሲ ክሕይል ክሰፍሕ ከም ተርእዮ ንምርኣዩ ጥራይ እዩ ማለት እዩ። እቲ መሰረቱ ከም ሓሳብ ኩሉ ግዜ ክነስተባህለሉ ዝግባኣና እንታይ እዩ? ህዝቢ ዝቃለስ ማለት እዩ። ህዝቢ ዘይተሓወሶ ኣይዕወትን እዩ። እቲ ኩሉ ክሳብ ሕጂ ዝፀንሐ ቃልሲ እውን ንህዝቢ ቃልሲ ኣሳቲፍካ ነቲ ዓወት ምርግጋፅ እዩ። እዚ ከዓ ኣይበቃዕናዮ ክሳብ ሕጂ እቲ ኤርትራ ዘሎ ኩነታት ኩላህና ንፈልጦ ስለ ዝኾነ ማለት እዩ። ክንኣልዮ ይከኣልናን ማለት እዩ። ሕጂ ብዛዕባ እቲ ኣብ ኤርትራ ዘሎ ኩነታት ወይ ከዓኒ ነቲ ኣብ ኤርትራ ዘሎ ኩነታት ዝፈጠረ ስርዓት ብዛዕባኡ ምዝራብ እውን ብዙሕ ማለትሲ ኩሉ ዳርጋ ዝፈልጦ ስለ ዝኾነ ምናልባት ብዛዕባኡ ዝያዳ ዕምቆት ንምውሃብ ሳይንሳዊ መልክዕ ኣትሒዝካ ክትዛረብ ትኽእል ኢኻ ማለት እዩ። ከም ኦኬ፣ ኣነ ሪጋ እንዲ ሒዘ ወዲቁ ኣሎ መስለኒ። ኦኬ፣ ሰላማት እሞ ሰላም፣ ከመይ ውዒልኩም? ከመይ ውዒልከን ኩልኻትኩም ብወድንኩም ማለት እየ። ኦኬ፣ ይስማዕ ኣለኹ? ይስማዕ ኣላ? ሓወይ ይዛረብ ነይሩ። ኦኬ፣ ታንክ ዩ። ኦኬ፣ ኦኬ፣ ከመይ ውዒልኩም? ሕጂ ኣነ እቲ ክብሎ ዝብሎ ክብሎ ከም ኤርትራዊ ጥራይ ይኣክል። ኣብዚ እዚ ዳሕራይ ዝመፀ ናይዚ ረሳሕ ስራሕ ኣብኡ ሽትኽ ምትኽ ምስ ኣበለ እቲ ሕብረተሰብ ኤርትራ ጽምዶ ጽባሕ ልቡሙ እንዳበለ ዳ እዩ ኣቲ እምበር ነጋር ዘድልዮ ሰብኣይ ህዝቢ ኤርትራ ግን እቲ ጨቆና ኣብ ኤርትራ እዩ ዘሎ ውሽጢ። ደገ ግን መዓት ውሕልላት ኣለዉ። Somehow they are infals ምሁራት። ኣይወ ሕጂ እዚ ይኣክል ግን ናይ ብሓቂ ስራሕ ገይሩ ጥምረት ንሓድነት ኤርትራ ቀደም ወላ ነቲ ሃይለ ስላሴ ይኣኽለና ኢሎም እዮም እቶም ኣባሓጎታትና። ነቲ ደርጊ ከይዶም ኣብቲ ኣሕመድ ድፋጮ ከስትይዎ ከለዉ እና ስለ ዝበሉ እዮም። እዚ ሕጂ ዘሎ ከዓ ካብኡ ተመሊሱ ሕጂ ኣሕመድ ድፋጫ ደስያ ዘሎ ነቲ ወለዶታት ምእንቲ ቅፅል ዝገብሮ ዘሎ ይኣኽሎ ክብሎ ህዝቢ ኤርትራ ግቡእ እዩ። ሕጂ ይኣክል ኣብ ወፃኢ ጥራይ ኣይኮነን እዩ ዘሎ እቲ ይኣክል። ኣብ ደገ ግን ግደ ሓቂ ትግል ክንዘረብ ሕጂ ግደ ሓቂ ክንዘረብ ከለና ኣብ ዝነበረ ነቢሩ ተባራ ገለ ይብል፣ ገለ ገለ ፍልል ሕጂ ከብድን ሕቆን ኣይንኹን ይኣክል ከሎ ሓደ ንፋዕ ክኸውን ኣለና ኣብቲ ናይ ኮሚሽን ኢንቴ ኣብኡ ንንፋዕ። እዚ ካልእ ድሓን ኣብ ካኔልካ ተባናቢርካ ካልእ ብዙሕ ስክፍታ እንዳፈጠረ ዝኾነ ብዙሕ ኣይንግደሰሉ ኢና። ሕጂ ሓግዝዎም ነቲኦም ክካየዱ እንታይ ይብልዎም ኣለዉ ንሳቶም ምሳስኩም ዘለኻ ይብሉ ናብኡ ንንፋዕ ድሓን። እቲ ካልእ ደገ ነድምዖ ነገራት እንድሕር ሃልዩ ሓኖኽ ወይ ከዓኒ ሓኖኽ ሕጂ ሓኖኽ ክንኮኖ ነቲ ህዝቢ ኤርትራ ኣብ ውሽጢ ተወፂዑ ዘሎ እትን ወረ ስደትን ኣብ ገለ ዝተደለየ ህይወት ዝነብር ዘሎ ዘይብላ ሃገር ትኾነሉ ዘላ ድመፀ ስቕ ኢልካ ሓቂፍካ ኣይኮንካን ክትዕልል። ከም ፍልልያት ፍሕፍሕ ክስቶ ገለ ኣየድልን እዩ። ብሓንቲ ስለ ዝኸደ፣ ብሓንቲ ስለ ዝተመርሐ ኣይኮነን ህዝቢ ኤርትራ ናብ ኢዱ። ህዝቢ ኤርትራ ናጽነቱ ክገብራ ከሎ ከይንርስዖ። እዋ፣ እቲ ብረታዊ ቃልሲ ከይንርስዖ። ነውራማት ኣይኮኑን እዮም። ፈጺሞም እዮም። እዛ ሃገር መጺኣ። ብዛዕባ መን ንዛረብ ኣለና? ብዛዕባ ኤርትራ። ብዛዕባ ክንዛረብ ከለና ንሕና ናብዝን ናብዝን ሓጎጽጎጽ ኣይንበል። ሕጂ ኣብ ክንዲ ከምዚ ዘይተደለየ ዓይነት ትንታት ወይ ከዓኒ ናቱ ሕመረት ፖለቲካ ኣምጺኡ ሓጎጽጎጽ ግና፣ እዚ ሕጂ ዘሎ ሽው ዝኾነ ስርዓት ኣብ ሃገረ ኤርትራ ንዕኡ ከመይ ኢሉ ዝስንደው ንሕና ኣይኮናን ጥራይ ወሰን። ነቲ ውሽጢ ዘሎ ዘሳቕዮ ዘሎ እንታይ እዩ እቲ ግብረ መልሲ ዘሎ? ንሱ እዩ ናይዚ ህይወት እዚ ኮይኑ ዘሎ። ንሕና ግን ማይ ዝሑል እንዳሰተና ኮፍ ኢልና ዘለና ህዝቢ። ስለዚ ፍልሳ ናይ ኣብዚ ነይረ፣ ኣብዚ ነይረ ኣይቅድመና ብዙሕ ሕን እዩ። ኣበይ ግን ክንነፍዕ ኣለና? ዝኣክል ጥምረት ናይ ኤርትራውያን ሓደ ናቱ ኢምፓክት ዝሃቦ ኣሎ። ግብረ መልሲ ዝሃቦ መልሲ ኣይነበረን። ኩሉ ባብ ተሓቋቒፉ እውን ኣይነብርን ነይሩ። እንዳ ነፍዐ፣ እንዳ ደልደለ ክኸይድ ኣሎ ነቲ ኣክል ዝበሃል። ብኸመይ እዩ እቲ ኣክል ዝበሃል? መዓስ እዩ እቲ ናይ ዕድመ? ድሕሪ ርኢናዮ ኮይና ኣብዚኣ ናይ እዛ ሕጂ እንድዩ። እዚ ምስ ሽትኽ ምትኽ ክብል ውለ ካልእ ግበር ነይሩ፣ ሽትኽ ምትኽ ካልእ እብል ነይሩ ይፍጠር። ሕጂ ነዚ ኔቸር እዚ ንሪኦ። ሕጂ ግን ሃገር ኣብ ቅልውላው ኣላ እንድሕር ንብል ኣለና፣ እንታይ ንግበር ዝብል ኣምር ኣብ ክንዲ ፍልልያት ክስቶ ባባ ግለ እንዳተባሃልና ግለ ነብል፣ ኮሚሽን ኢንኳይሪን ጥራይ ንጽሉ። ንሱ ኢኻ ግስዎ ዝኽእሉ ሓይልታት ካልኦት እዮም። ንሕና ፈንጨርጨር ተበልና፣ ተበልና፣ ኣብዚ ተበልካ፣ ኣብ ውሽጢ እዚ በቲ ኢኮኖሚ ኢንፊልትሬት ይልጽዋዕ፣ ሶሪ፣ ናይ ቋንቋና ክምልቕ ኣይደልን፣ ግን ኣብ ብዙሕ ብልሽውነታት ገይሮም ኣለዉ። ሕጂ ንሕና ክንሓስብ ዘለና ቀንዲ ጥቕሚ ከይኮነስ ሓቂ ኣብ ኤርትራ ምስሃስ ከም ዘሎ ንምንታይ ኢና ምስክርነት ኮፍ ኢልና ኣብኡ ኢና ክንጸቕጠሉ ዝግብኣና። እዚ ካልእ ወገን ምኻዱ ይተርፎን እዩ። ምኻዱ እንታይ ዓይነት ሰባት ኢና ኣለዉ እቲኦም ገሊኦም ኢንቴሊጀንስ ኢና ዝብሉ ወይ ከዓ ጽፍሒ ናይ ትምህርትና ዝብሉ ግን ኣብ መዓላ ዘይውዕሉ ዘለዉ ኣብቲ ኮሚሽን ኢንኳይሪ ዝቐጥሉ እየ ዝብሎም ንዕኦም። ነቲኦም በላሕቲ ኢና ዝብሉ ኣብቲ ዝጸቐጡ። እስኪ ኣብኣ ካብኩም ቀሊዕኹም ሲ ኣብኣ ከይድኩም ዝን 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 ተዛረቡ። ኣብኡ ኢኻ ትጸቕጠሉ። ኣይኮነ ሓቂ ዘረባ ትረፈኒ ብስመ ኣብ ወወልድ ወመንፈስ ቅዱስ። ብስሚላህ ራሕማን ተተረፈና ይሕሸና። መደረ ናይ ዝገበርና ኣይኮናን። እስኪ ከይዱ በልዎም እስኪ ሕጂ ኣብቲ ናይ ኮሚሽን ፋይልንሲ ኮፍ ኢሎም ክምስክሩ ዝኽእሉ እኳ እዮም። ኣብዚኣ ሕጂ መፂኦም ንዓና ንዓይን ከምዚ ሕማቕ ሰብ ድኹም ንዓና ምሁርና ይሓስቡ። ኣብኣ ኪዱ። ኔክስት ኢንዲያና ኣለኻ መስለኒ። እንታይ ደኣ ኢንዲያና ኣለኻ ዶ? ኢንዲያና 212 ተኽሉ መሓሪ እንታይ ደኣ ሩብ ሱቕ ኢልኩም? ኣለኹ። እሞ ኢንዲያና ሓዛ። ዶክተር ገብረ ዶ? መኣቲ ኮይኑ ኣሎ፣ ኣሎ፣ ኣሎ። ዶክተር ገብረ ኣሎ። እዚ ሽዋጎኑ ኣሎ፣ ኣለዉ። ኩሎም ኣለዉ። ንቅድሚት ኣሎ፣ ኩሎም ኣለዉ። ኩልኹም ብሓበራ ከመይ ኣለኻ? ኣብ ናይ ብናይ ይኣክል ክሓቶ ደልየ፣ ክሓቶ ድማ እዚ ኣብ ስደት ዝነብር ኣድልኡን ኣቃልስኡን ማዕረ ስለ ዘይኮነ ስደት ሚዛናዊ ወይ ኩሉ ብሄር ዘለዎ ኩሉ ኣውራጃታት ዘለዎ ንኽእል ንዝሕ ይኣክል ካብ ሓደ ኣውራጃ ኮይኖም ኢልካ ብዙሕ ዛረብ ቀንዩ ነይሩ። ንሕና ምንቅስቃስ ዳ እምበሪ ባይቶ ኤርትራ። ኣብ ኤርትራ ልክዕቲ ከካብ ዓዱ ከካብ ቦትኡ ስለ ንዑ ዝመስል ባይቶ ክቕውም ይኽእል እዩ። ስደት ንገብሮ ግን ሕግን ሕግን ተኸቲሉ ዶ ክኸይድ ኣለዎስ ወይስ ካብቲን ዘይረኽቡ ብቑዕ ከመይ ትሪያ? ወዲ ኣለኹ ዶክተር ኣሕሊፈ ኣለኹ። I don't know፣ ዶክተር መልሲ፣ ዶክተር ክሪኻ መልሲ። ኦኬ፣ ንዶክተር መልሲ ክህብ። ዶክተር ገብረ ኣለኹም ዶ? ኣሎ ሓደ ዶክተር ገብረ ኣሎ። ዶክተር ገብረ ተየሎ። መርሓባ፣ መርሓባ። መርሓባ ዶክተር። ሓቢቢ፣ ሓቢቢ። ጽቡቕ፣ ታንክ ዩ። እዋ፣ ብላዕወ፣ ግርም፣ ግርም። እንታይ ተዓቲትን? ኣነ፣ I'm not the right actually እዚኣ ክምልሳ። ምኽንያቱ ኣይትኸታተል እቲ ናይ ዝነበረ ሓርጎጽ እንታይ እዩ? ስለዚ ሓበሬታ ብዙሕ የብለ። ምናልባት ከይጋገ ከዓ ዘይኮነ ነገር ተኣሽሙ ክገብር ኣይደልን። ሓፈሻ ሕቶ ግን፣ ሓፈሻዊ ሕቶ ከዓ ምስታ ዘሎ ክውንነት ክተኣሳሰር፣ ስለዚ ምናልባት ተኣሽሙ ከይኸውን። ማሲ ሓበሬታ የብለይን፣ actually። ቁሩብ ካብኡ፣ ኣብቲ ኖ፣ ዶክተር፣ ሓፈሻዊ ሕቶ እየ ዝሓተካ። ምኽንያቱ ኣብ ኣመጻጽኣ በበይኑ እዩ። ስደት እንድሕር ርኢና፣ ማእከላይ ዘሎ ብእምነት ብብዝሒ ትረክብ። ኣብ ኣሜሪካን ኤውሮጳን ብብዝሒ ትረክብ። መሊሱ ኣብ ኣቃና ድማ ማዕረ ዘይኮነ ኣቀላልሳ እዩ። ውሱን ኣካላት ቅልጣፌን መንፋዓትን ክኽእል እዩ። ኣብቲ ምንቅስቓስ ሰብ ኣብቲ ዕዳጋ ዝጸንሓካ ዲኻ ትመርጽ? ካብዚን ካብዚን ኮታ ክነምጽእ ኢልካ ድሕሪት ጎተት ክትብል ክትነብር። እሞ ሓፈሻዊ ክንርድኦ ዘለናስ ሕጊ ከነቐድም ኣለናስ ወይ ኮታ ክማላእ ኣለዎ እንዳበልና ንድሕሪት ክንብል መሳርሒ ኢሳያስ ኮይና ብር ዘብል ኣረኣእያ እዩ ዘለኒ። እሞ ንዑ ትሪኦ ሓፈሻዊ። ና፣ ና፣ ተረዲእካ። ግን እንታይ ይመስለካ? ምናልባት ኣብ ተኣሽሙ ክኣቱ ስለ ዘየሊ፣ እቲ ትብሎ ዘለኻ ከም ሓፈሻዊ ኣረዳድኣ ቅቡል እዩ ክትብሎ ትኽእል ኢኻ ማለት። ግን እቲ እተገብረ ከምኡ ድዩ? ማለትሲ ሰብ ስለ ዘይነበረ ድዩ? ስለ ዝተሳእነ ድዩ? ዋላ ምኽንያት እዚ ብዙሕ ነገር ክህልዎ ይኽእል እዩ። ተኣሽሙ ኦሊ ኣይተኸታተልክዎን። ትኽክል እቲ ተንፀባርቕ ኣይኽእልን እምነት ኣለኒ ማለት እዩ። ካብቲ ዝበል ዝዝረብ ተበግሻ ከዓኒ ተኣሽሙ ክብል ኣይኽእልን እየ፣ ምክንያቱ ብጭቡጥ ዘፅናዕኽዎ ነገር የለን ማለት እዩ። ሕጂ ትብሎ ዘለኻ ሓፈሻዊ ቲዮሬቲካሊ ከምኡ ክትብሎ ክኸውን ይኽእል እዩ፣ ግን ከምኡ ድዩ ኸ ዝብል ሕቶ ከዓ ኣሎ ማለት እዩ። እሲ ሙሉእ ክኸውን ትቃለስ ኩሉ ግዜ ሓጋዚ እዩ። ብዝተቐን ከዓኒ ኤክስትራ ማይል ክንከይድ ኣለና። ንሕና ናይ ክውንነትና ግምት እቲኻ ኤክስትራ ማይል ክትከይድ፣ ብዙሕነት ንኩሉ ክተሳትፍ ኤክስትራ ማይል ምኻድ ኣገዳሲ ምዃኑ ይኣምነሉ እየ ማለት እዩ። እቲ ዝቃለስ ብዓይኒ ቃልሲ እንድሕር ክትሪኦ ኮንካ ማለት እዩ። ስለዚ ሲ ከምቲ ለኻ ኩሉ ዘይመፀ ኢልካ ማለት እንተ እውን ይበሃል ነይሩ። ሕጂ ካራ ካራ ከዓ ኣኸርክቡ ስለ ዝኾነ ሲ ዝቃለስ ከዓ ሒዝካ ክትከይድ ዝብል ተኣሽሙ ክህሉ ይኽእል። ግን እዚኣ ከዓ ማለት ሲ ፋይ ክንገብራ ኣለና ከዓኒ። ከምኡ ድዩ ኸኒ ዝብል ሕቶ ኣሎ። ምክንያቱ ዳመጅን እዩ ኖ። ከምቲ ዝብሎ ብዝተኻእለ መጠን ክውነትና ግቲኻ እቲ ንገብሮ ዘለና ሲ ንኩሉ ኣካላት ሕብረት ናይ ኤርትራ ከንፀባርቕ ሪፍሌክት ክገብር ኤክስትራ ማይል ክኻድ የድልየና እዩ ማለት። ስለዚ ኤክስትራ ማይል ተኸይዱ ድዩ ተኸደን ዝብል ሕቶ ኣሎ። እቶም ተወጊኖም ዝበሃሉ ዘለዉ ስለ ዝሩ ድዮም? ስለምንታይ? እዚ ሕጂ ዝግብኦ ነገር ስለ ዝኾነ ምናልባት ማሲ እቲ ንህቦ መልሲ ሚዛናዊ ክኸውን ስለ ዘለዎ እየ ሕጂ ኣብ ከምኡ ዓይነት ክኣቱ ዘይደለኹ ስለ ዘየፅናዕኽዎ እየ ዝብለካ ዘለኹ። ብሓፈሻዊ ትምልሶ ነገር ምክንያቱ ኣብ ባይታ ኣብ ግብሪ ዝተነገር ስለ ዘሎ ሕጂ ነቲ ተገብረ ሰባት ብመንፅር ተገብረን እቲ ክውንነትን ከዓ ስለ ዘለዎ ሚዛናዊ ዝኾነ ኣብ መፅናዕቲ ተመርኮሰ ነገራት ኣብ ሓቂ ዝተመርኮሰ ነገራት እንድሕር ጌርና ነቲ ጌጋ ገይሩ እቲ ጌጋ እውን ክእረም ይከኣል እዩ ማለት እዩ። እቲ ዝነበረ ኩነታት መታን ከይንውስኾ I think እቲ ማለት ኢንቨስቲጌትድ ኣለዎ ባህላይ ኣነ ክረአ ስለምንታይ ከምኡ ኮይኑ ዝብል። ዶክተር ኮሙኒቲ ካሲ ብመፅናዕቲ ምስታፍ ኣብቲ ዝኸይድ ዘሎ ናይ ይኣክል ንኣብነት ሰባት ክሳተፉ ኣለዎም። ሰባት ክሳተፉ ኣክቲቭሊ ናቶም ርእይቶ ከቕርቡ ኣክቲቭሊ ክዋስኡ ክብሉ ኣለዎም። ዝገብሩ ጥራዮም ኣብቲ ዝኸይድ ዘሎ ጉዕዞ ይኣክል ርኡይ ዝኾነ ተሳታፍነት ኣብ ምምራሕ ኮይኑ ዋላ እቲ ሽማግለ ክመፅኡ ይኽእሉ እንተ ደኣ ኣብ ዘይተዋስኡ እንተ ዘይተዋስኡ ሰብ እንተ ደኣ ኦኬ ኤርትራ ሓደ ሓዘለይ ክውድእ እሞ ድሓር ከዓ ናትካ ክትህብ ኣነ እኮ ዝብል ዘለኹ ኣክቲቭሊ ስለ ዘይነበሩ ድዮም? ኣክቲቭሊ ዝኾነ ተሳታፍነት ክህሉ ኣለዎ። ዶክተር ኣወዳ ኣይሩ ደምታሮም። እወ ኣይተሓዘለይ ሶሪ ኣስዋይ እኮ ከምኡ እኮ ዝብል ዘለኹ ኣነ ኣክቲቭሊ ስለ ዘይነበሩ ኣለዉ። ሕጂ እንድሕር ዘየለዉ ኮይኑ ሲ ውሕቶ እውን ኣይለዓልን ክኸውን ይኽእል እዩ። ከለዉ እንድሕር ተገሊሎም ተገሊሎም ማለት እዩ። ስለምንታይ ተገሊ ምንታይ እዚ ሕጂ ናዓ ዘለዎ ኣነ ምክንያቱ ኣነ ሓበሬታ ስለ ዘይብለይ እምበር እውን ኣይኮንኩን። እቲ ዝነበረ ከምዞ ዝዛረብ ማለት ርእይተይ ዝዛረብ ሰብ ኣይኮንኩን። ዝበቅዕ ከይመስለኩም ማለት እዩ። ግን ኣየፅናዕኽዎን ነበርኩን። ስለዚ ብትኽክል እንተገይሩ ከመይ እዩ ኣይፈለጥክዎን። እዚ ክብል ኣይኽእልን እየ። ሕጂ ሓፈሽ ዝኾነ መንገዲ ክትብል ትኽእል። ሓፈሻዊ ምባልን እቲ ኣብ ክብሪ ባይታ ዝተገብረ ኩነታት ከዓ ስለ ዘሎ ብሓፈሻዊ ክትብል ትኽእልን ኢኻ። ስለዚ ኣብ ባይታ ዝበረ ኩነታት እንታይ እዩ? ስለምንታይ እዩ ከምኡ? እዚ ዝርዝር ዝኾነ መፅናዕቲ እቲ ሓቂ ኣኪብካ ጥራይ ኢኻ ክትዛረብ ትኽእል እዩ። ስለዚ ሕጂ ኣብቲ ዝነበረ ኮንፊውዥን ክውስኻ ይኽእልን ኣነ። ስለዚ ኣነ ኣይፈለጥክዎን ስለምንታይ ኮይኑ ተሳቲፉ መን ኣይተሳተፈን መን ይኸኒ እውን ኣይፈልጥ ብመሰረቱ ኣነ ከምኡ ዓይነት ማለት እንታይ ትብሎ እንታይ ከለር ዝብሉ ማለት እዩ። እዚ ከምዚ ዓይነት ሰበብቲ ዝኾነ ነገራት ኣነ ብላይንድ መብቲ ግዜ ኣይፈልጥን እየ እውን ማለት እዩ። ብዝኾነ ግን ከም ሕተት ስለ ዘለኹ ነቲ ሕቶ ማለት ንረስፔክት ነቲ ዝሓታታይ ሕጂ ዝዛረብ ዘለኹ እምበሪ ኣይፈልጦ እውን እኮ ስቕ ኢሎም ገደፍኮ እንዶ ግን ናይ እቲ ኣይፈልጦን እየ ዝብሎ ዘለኹ ከዓ ዘይፈልጥ ምዃነይ ከዓኒ ክርዳእ ይደሊ ኣለኹ። ሓታ ጥንዕና ሓተኒ ስሎ ማለት እዩ። ስለዚ እዚ ክምለስ ኣለዎ፣ መፅናዕቲ ክግበር ኣለዎ። ስለዚ እንታይ ተገይሩ እንታይ መን ነይሩ መን ኣይነበረን ግንባር እውን ንባዕሉ ከመይ እዩ ኣሰታትፋ እንታይ ኩሉ እዚ ክፍለጥ ክኽእል ኣለዎ። ስምዒት ኣቲና እንድሕር ክንምልስ እንድሕር ጀሚርና ነገር ክንፈትሖ ኣይንኽእል ኢና። እቲ ኩሉ ዝግበር ዝተገብረ ጌጋ ተልዩ ነቲ ጌጋ ምእራም ሕጂ ከይድገም ንምግባር ማለት እዩ እምበር ማለት ንሓደ ተኣሽሙ ክኸውን ኣይግብኦን። ብቕንዕና እቲ ጌጋ ብቕንዕና ማለት ኦን ሚስቴክ እንድሕር ዳ ኮይኑ ዘሕፍር ነገር የብሉን። ጌጋ ጌና ዝሰርሕ እዩ ዝጋገ ተጋ ከምዚ ክብል ክኽእል ኣለዎ እምበር ጌጋኻ ክትሽፍን ካልእ ጌጋ እውን ኣይትፈጥርን። እዚ ደንበ ተቃውሞ ከዓ እሱ ፀገም ኣሎ። ሓደ ጌጋ ትገብር እሞ ነቲ ጌጋኻ ካልእ ጌጋ ትፈጥር፣ እቲ ጌጋታ እንዳተኣከበ ከዓኒ ኣብ ክትምለሰሉ ዘይትኽእል ትበፅሕ ኢኻ ኖ። ስለዚ ሕጂ እቲ ኣብኡ ክትህሉ ኣለካ ትሳተፍ ጥራይ ክህሉ ዝኽእል ዝበሃል ነገር ሲ ምናልባት ሲምፕሊስቲክ እዩ። እዚ ሕጂ ብዛዕባ እቲ ጉዳይ እሞ ኣይነበሩን ዝብል መፅናዕቲ ዘይብልካ ዝሳተፍ ጥራይ እዩ ኩሉ ዝኽእል ዘይተሳተፈ እሞ ከመይ ክኸውን ዝብል መልሲ ነቲ ክምልሶ ይኽእልን እዩ። ብፅፍ መን ኣበይ ነይሩ እንታይ ዝብል ሕቶ ብፅፉፍ ክትምልስ ተዘልካ ማለት እዩ። ስለዚ without this mission ከዓኒ ሕጂ ድፉን ዝኾነ ሓፈሻ ዝኾነ መልሲ ምሃብ ነቲ ጉዳይ ክኣልዮ ስለ ዘይኽእል ጉዳይ ኣፍልጦ ዘለዎም ሰባት ክምሉ ናይ ብሓቂ ኣገዳሲ ኮይኑኒ። ምክንያቱ ካብቲ ጌጋና ተና ድሕሪ ሕጂ ከይንደግሞ እቲ ሕጂ እውን ምናልባት ምፍሕፋሕ ፈጢሩ ዘሎ ነቲ ምፍሕፋሕ እውን ኣልዮ እንድሕር ደኣ ኮንካ እንድሕር ሕጂ እውን እቲ ቃልሲ ማለት ዓኺኹ ቅድሚት ክኸይድ እንድሕር ደኣ እቲ ሒቕታ ክንምልሶ ክንክእልና ስለ ዘጋጠመ ኩነታት ብና ክንዛረበሉን ካብ ጌጋትና ተኣሪምና ከዓኒ እንድሕር ንደግሞ ክንመሃረሉ እምበሪ ኣብኣ ሓንሳብ ጌጋ ተገብረት ኣብኣ እንዳወሳሰኽና ክምለስ ዘይኽእል ጌጋታት ክንኣቱ የብልና እየ። ስለዚ እቶም ዝምልከቶም ሰባት ብዛዕባ እዚ ጉዳይ እዚ ብንፅህና ነቲ ጉዳይ ክኣልዩ ብኦም እዩ ባህላ እየ። ስለዚ ኣይትሓዙለይ፣ እታ ጉዳይ ኣይፈልጣን እየ። ብዛዕባኡ ሕጂ እዚ እዚ ክብል ኣይኽእልን እየ ማለት እዩ። ማኹም ወረ ስማዕ ወሮ፣ ስለዚ ካብቲ ወረ ተበጊሸ ከዓ እዚ ክብል ኣይደልን እየ። የለይ።